ኤሬና ላቭ ናምበር ዋን፣ ሶሪ፣ ተስፋማርያም ወልደማርያም ተክለሃይማኖት ናምበር ዋን። ኤሬና ላቭ ናምበር ቱ። ፍስሃ ኢስሃቅ ናምበር ስሪ፣ ሚሎ ኦይል ናምበር ፎር፣ ኣበባ ምስግና ናምበር ፋይቭ። ሰላም፣ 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 ሰላም። ብረኽቲ መሓሪ ናምበር ሲክስ፣ መን ተማተ ናምበር ሰቨን፣ ኢሳያስ ተስፋ ናምበር ኤይት። ኣበባ ሃይለ ናምበር፣ ምልእተ ኪዳነ ናምበር ናይን፣ ኣበባ ሃይለ ናምበር 10። ሰላም፣ ሰላም፣ ሰላም ኩልኩም። ክሳብ ምሕናቕ ውዒልካ ደና እንታ። ሃብታይ ኣፈወርቂ። ኤሪትሪያ፣ ኤሪትሪያ፣ ኤሪትሪያ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ ተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉና ተኸታተልቲ መደብና፣ መደብ ደቂ ሓደ ልቢ፣ ሰዓትና ኣኺሉ ንሎሚ እውን ካልኣይ ክፋል ናይ ትማሊ ዕንኪላሎ ማሕበር ለማኖ ትግራይ 2019 ፓርት 2 ትብል ሒዘልኩም መፅየ ዘለኹ። ስለዚ ሰናይ ምክትታልን ሰናይ ምስታፍን እናተመነኹልኩም፣ ሕጂ እውን ሃይ ክትብሉ ንትኽእሉ ኢኹም። ኣብዚ ቅድሚ ምጅማርና፣ ምናልባት ትማሊ ምስ ጀመርና ሃይ ትብሉ ሰባት ነርኩም፣ ትርብሹ ነርኩም። ግን ብዝኾነ ግን ንኩላህና ምቁር ክኸውን ኣነ ከጀመርኩ ከለኹ እንተጀመርኩም ተመራፂ ክኸውን። ስለዚ ስጋዕ ትጅምሩ ከዓ ሙዚቃ ክገብረልኩም እየ። ግዜ ክንጥቀመሉ ብፀይቲ፣ በዓል ሓንቲ በትሪ ድውለልክ ኣለኹ ትቐበልኒ። ሰላም ብፀይቲ ዘውዲ በዓል ሓንቲ በትሪ፣ ከመይ ኣምሲኺ? መርሓባ፣ መርሓባ። መርሓባ፣ ከመይ ኣምሲኻ በዓል ሓደ በትሪ? ኸይሪ ከምዚ መቸም ከመይ ኣለኻ ምባል እኳ ብዙሕ ኣይተቕልብሉ ኢለክ እንዲ። ኣብ ከለኹ ኣብቲ ገፀይ ተሪእኽ ምስ ውዲ። እዋ፣ እንታይ ደኣ ውድእ ኢለ ኢኻ ትብል ዘለኻ ጥዒምካ ኣሎ። ከማ እንድያ ደላ፣ ምኽንያቱ ዘመንካ እዩ፣ ዘዘመንካ ኣለዎ ኢልዋ እዩ። እዋ፣ ዘመንና ከምዚ ዘመን ዘዘመንካ ኣለዎ ወይ ዘዘመንካ ኣለዎ ብፀይቲ በዓል ሓንቲ በትሪ። ናይ ብሓቂ፣ ናይ ብሓቂ ዘመንና እያ ዘመን። ሕራይ። መርሓባ። እሞ ኣብ ኣርእስትና ወልካም ከም ድሌትኪ። ሕራይ መርሓባ፣ ግርም ኣርእስቲ ጽብቕቲ እንድያ። ኣነስ እዞም ህዝቢ ትግራይ ዝበሃሉ ሲ ኢትዮጵያውያን እዮም እኮ። ሕጂ ኢትዮጵያውያን ኮይኖም ምስቶም ኢትዮጵያውያን ኣሕዋቶም ብስኒትን ብሰላምን ብፍቕርን እንተነበሩ ይሕሾም። እዚኦም ኢትዮጵያውያን ምዃኖም ክሳብ ሕጂ ዘይኣምኑ ህዝቢ፣ ንሰላም ዝተሓስሙ፣ ንምዕባለ ዝተሓስሙ፣ ንግስጋሰ ዝተሓስሙ ደናቑር ህዝቢ ኣሎ እንተበልካ እዚ ህዝቢ ትግራይ እዩ። ኣነ እኳ ናይ ብሓቂ ድሕሪ ናይ ሰላም ስምምዕ ዝተገብረ ምስ ኢትዮጵያ እየ ዝያዳ ከስተብህለሎም ጀሚረ እምበር ከም ንስኒት ንሰላም ንፍቕሪ ዝደልዩ ኮኑ ወያነ ኢና ጥራይ ንብል ነርና። እንተረኣና ግን ሕጂ ዳርጋ ሙሉእ ህዝቢ ትግራይ ኣንጻርና እዩ ተላዒሉ ዘሎ፣ ኣንጻር ህዝቢ ኤርትራ ማለት እዩ። ከምዚ ኣብ ሶሻል ሚድያ ንሪኦ ንዕዘቦም ዘለና ወግሒ ፀብሒ፣ ትግራይ ትግርኝ ይብሉና ኣለዉ። ንሕና መጀመርያ ትግራይ ትግርኝ ዝበሃል ነገር ንፈልጦ ጉዳይ የብልና። ንሕና ብመሰረቱ ኤርትራውያን ኢና። ርእስና ዝኸኣልና ሃገር፣ ርእስና ዝኸኣልና መንግስቲ ዘለና። ኢትዮጵያ ከዓ ርእሳ ዝኸኣለት ሃገር፣ ርእሳ ዝኸኣለት ህዝቢ ዘለዋ። ህዝቢ ትግራይ ከዓ ህዝቢ ኢትዮጵያ እዩ። እዚኣ ጥራይ ኣሚኑ ምስ ኢትዮጵያኡ ምስቶም ኣሕዋቱ ከመይ ገይሩ ብስኒትን ብፍቕርን ይነብር ጥራይ ክሓስብ ኣለዎ። ንሕና ንገብሮ ርክብ ብሃገር ደረጃ ጥራይ እዩ። ምስ ህዝቢ ትግራይ ወላ ሓንቲ ዘራኽብ የብልና። መንግስትና ዝገብሮ ዝኾነ ይኹን ርክባት ቀጥታ ምስቲ ኣብ ኢትዮጵያ ዘሎ መንግስቲ። ንሕና ንኢትዮጵያ ጥራይ ኢና ከም ሃገር ንፈልጣ እምበር ነዚ ህዝቢ እዚ ንሕና ፈፂምና ጨሪስና ኣይንፈልጦን ኢና። ህዝቢ ኢትዮጵያ ከም ምዃኑ ኢና ንፈልጦ። እቲ ዘሕዝን ግን ኣነ ዝገርመኒ ናይዞም ኤርትራውያን ኢና በሃልቲ፣ ናይዞም ንፈልጥ ኢና በሃልቲ፣ ኣብቲ ዓዶም ከከይዶም ከምዚ በዓል ኣማኑኤል ሳህለ ሕጂ ዝረኣናዮ ናይ ብሓቂ ዘሕዝንን ዘሕፍርን ሓፂብካ ጭቃ ዝሞተ ሬሳ ክንብሎ ንኽእል ኢና። እዚ ዳርጋ መይቱ ኣሪጉ ዘሎ ሰብ ኣብ እርጋኑ ዝፀየቐሉ ኣብቲ ዓዶም ከይዱስ ብዛዕባ ትግራይ ትግርኝ ዶ ብዛዕባ ንሕና ዶ ከምዚ ንሕና ናይ ገዛእ ርእስና ታሪክ ዘለና ህዝቢ ኢና። ህዝቢ ኤርትራ ናይ ገዛእ ርእስና ታሪካዊ ኣመፃፅኣ ዘለና ከም ህዝብን ከም ሃገርን ኢና። ንሕና ምስ ትግራይ ትግርኝ ዝበሃል ነገር ዘራኽብ ዋላ ሓንቲ ነገር የብልና። ንሕና ናይ ገዛእ ርእስና ዘለና ሃገር ህዝቢ ኢና። ቋንቋ ትግርኛ ኣብ ኩሉ ክዝረብ ኣለዎ። ኦፊሻል እዩ ከም ኩሉ ቋንቋታት ኣብ ዓለም ዘሎ። ቋንቋ እንግሊዝ ተሪእና ሕጂ ኣብ ብዙሓት ሃገራት ናይ ዓለም ዝዝረብ እዩ። ስለምንታይ ደኣ ንዕአን ኣብ ዝተፈላለኸን ዓይነት ቋንቋታት ናይ እንግሊዝ ዝዛረባ ስለ ዘለኸን እንግሊዛውያን ኢኸን ዓድኹም ዓዲ እንግሊዝ ዝተባህለ ሃገር የላን። ቋንቋ ዓረብ ገዛእ ርእሱ ኣብ ብዙሓት ሃገራት ዓረብ ዝዝረብ እዩ። ኣብ ብዙሓት ሃገራት ዓረብ ግን ነናተን ክብርታትን ነናተን ሃገራውነትን ነናተን ልዑላውነትን ኣኽቢረን እየን እተን ሃገራት ነንሕድሕደን ዝኸዳ። ተርኪሽ ቋንቋ ንገዛእ ርእሱ ኣብ ኢራን ዝዝረብ፣ ኣብ ኣፍጋኒስታን ዝዝረብ፣ ኣብ ካልእ ከባቢታት ዝዝረባ ብዙሓት። ኩለን ከዓ ነናተን ልዑላውነት ከም ሃገራት ከዓ ኣኽቢረን ከዓ ይኸዳ። ትግራይ ግን እንታይ ስለ ዝኾኑ እዮም ከምኡ ዝብሉ ዘለዉ? ንሕና ቋንቋ ትግርኛ ስለ ንዛረብ ብፅሑና እዮም። ኣሕዋትና ኣይኮኑን፣ ብመሰረቱ ኣሕዋት ኢትዮጵያውያን እዮም። እዚኣ ክፈልጥዋ ኣለዎም ብንፅርቲ። ንኢትዮጵያዊ ጥራይ ከይዶም ምስ ህዝቢ ኢትዮጵያ ጥራይ ስኒትን ፍቅርን ገይሩ ክነብሮም እዩ ዝግብኦም ምስ ህዝቢ። ንሕና ኣይንፈልጦም ኣይንጥይቆም እዞም ህዝቢ እዚኦም። ንሕና ናይ ገዛእ ርእስና ታሪክን ኣመፃፅኣን ዘለና ህዝቢ ከም ሃገር ቆምና ካብ መግዛእቲ ጥልያን ኣትሒዝና ክሳብ ኣብዛ እዋን እዚኣ ልዕሊ 100 ዓመት ዘለና ናይ ገዛእ ርእስና ታሪክን ኣመፃፅኣን ዘለና ህዝቢ፣ ህዝቢ ኤርትራ ኢና ንሕና ንበሃል። ምስ ትግራይ ዘራኽብ ዋላ ሓንቲ ነገር የብልናን። ኤርትራ ሃገርና ንፈልጣ ባዕልና፣ ህዝባ ዝፈልጣ ባዕላ። እዞም ህዝቢ እዚኦም ዘካይድዎ ዘለዉ ምስዞም ከዳዓት ኤርትራውያን ትርፍራፍ ብስነ ሓሳብ ይኹን ብስነ ምግባር ዘይብሎም፣ ናይ ኤርትራዊ ባህሊ ዘይብሎም ውዳቃት ግን ነቲ ናህና ታሪክ ናይ ሃገርናን ናይ ህዝብና ፈፂሞም ክቕይርዎ ኣይክእሉን እዮም። ሕጂ ካብ ዝኾነ ይኹን ነገር ትገብሮ ዘለኻ ጎስጓስ ሄኖክ ሓወይ ኣምላኽ ይሓግዝካ፣ ናይ ብሓቂ ፅቡቅ እዩ። ነዚ ኢና ሕጂ ኣብ ዘይደለናዮ ብሓይሊ ኣብ ክንዲ ካልእ ነተኩር፣ ኣብ ክንዲ ናይ ሃገርና ምዕባሌታት ንዛረብ ንዝቲ እንታይ ክንገብር ኣለና ክንብል ሓሳዳት ስለ ዝኾኑ፣ ቀናኣት ስለ ዝኾኑ፣ ደመኛታት ጎረቤት ስለ ዝኾኑ ንዓና እውን ኣብ ዘይተደለናዮ ኣብ ዘይሓሰብናዮ ብዘይ ልቡና ከዛርቡና ይውዕሉ ኣለዉ ማለት እዩ። ኣብዚ ፌስቡክ ኣብኹም ዋላ ገለ ደፊኦም ደፋፊኦም፣ ምክንያቱ እዚኦም ዘርኢ መርገም እዮም ብሓፂሩ። ሰላም ዘይደልዩ ህዝቢ ሓሳድ፣ ካብ ሰላም መኽሰብ እምበር ክሳራ እዩ። ብሰላም ምስ ከባቢኻ ክትነብር ዘይምድላይ እንታይ እዩ ዝፀገመን ሽግርን? ኣብ ቅርሕንትን ኣብ ፅልእን ኣብ ባእስን ኣብ ክፉእ ትምኒትን ኣብ ለመናን ኣብ ስርቅን ኣብ ብልሽውናን ኢና ንነብር። ንሕና ካብኡ ነፃን ሓራን ኣይንኸውን ኢና ዝብል ጉዕዞ ህዝቢ እዚ ምስ ህዝቢ ኤርትራ ዘራኽብ ዋላ ሓንቲ ነገር የብሉን። ንሕና ከምቲ ናቶም ባህሊ የብልና፣ ከምቲ ናቶም ታሪክ የብልና፣ ከምቲ ናቶም ኣካይዳ የብልና፣ ከምቲ ናቶም ክብርታት የብልና። እዞም ጥዩቃት እዚኦም ምስ ኢትዮጵያውያን ኮይኖም እንተደለማ ኮይኖም ይፅረዩ ይፅፈፉ። ንሕና ከም ኢትዮጵያውያን እምበር ብከም ካልእ ኣይንፈልጦምን ኢና። እዚኣ ጥራይ ክብሎም እደሊ ኣነ። እዚ ትገብሮ ዘለኻ ኣምላኽ ይሓግዝካ። ካብዚ ዘለናዮ ንላዕሊ ክንሕይል ኣለና ኣንፃር ህዝቢ ትግራይ ብምሉእ። ምክንያቱ ብምሉእ ህዝቢ ትግራይ ምክተና ስለ ዘሎ ዕድል ስለ ዝሃብካኒ ክብረት ይሃበለይ። Thank you። ኣዝየ የመስግነኪ በዓል ሓንቲ በትሪ። ኣነ እውን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብፃሕኪ። የቐንየለይ። ኣነ ክብረት ሃብካ፣ ንዓይ እውን ዕድል ሃብካኒ ክብረት ሃብካ። ሓሳብ ልብኻ ስመረልካ፣ ኣምላኽ ሓግዝካ ኩሉ ትገብሮ ዘለኻ። ኣሜን፣ ኣሜን፣ ኣሜን። መርሓባ፣ መርሓባ። ሓራይ ካልኦት እንተለኹም ከማን ቁርብተይ ዕድል ክበኩም እዚኣ ትስጋዕ ትውዳእ። እቶም ትፃረፉ ዘለኹም ዓጋመ ሓንሳ ክትሓሙ ኢለኩም እንድየ ትም ኢለ ዝርእየኩም እምበር ክኣርየኩም እንድየ ብፍሊት ገይረ ንዓኹም ዝገዛእኽዋ ፍሊት ኣላ። ኣላ፣ ኣላ፣ ኣላ። ዓጋመ ን1,000 ዓጋመ ሓደ ኤርትራዊ ከምዚኣ ጥራይ። ን1,000,000 ዓጋመ ሓደ ኤርትራዊ። ካብ ላዕሊ ስጋዕ ታሕቲ ክሮስ ዓቕሊ ግበሩ። ዓቕሊ። ፈላ። ونبر هلا حندر شني فانتا الدنيا ونبر هلا حندر نتاس السوبتادو أسك عبي وشنقل نفرق من بنو غدنا كلون ألبس ونأدر أربعة عباية أقصانا وقبيل حادرة الشبر لا تعرف الليل ناينانا كلنا ونعمر شاكي حدوث أنا تأمامنا كباتو أروينا كي من دمنا يجي شباب بحيث أفنا لا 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 Eritrea, Eritrea, Eritrea. شامكيتو حدوث أنا تأمامنا كباتو أروينا كي من دمنا يجي ولا بحيث أفنا. شامكيتو حدوث أنا تأمامنا كباتو أروينا كي من دمنا يجي ولا بحيث أفنا. شامكيتو حدوث أنا تأمامنا كباتو أروينا كي من دمنا شامكيتو حدوث أنا تأمامنا كباتو أروينا كي من دمنا شامكيتو حدوث أنا تأمامنا كباتو أروينا كي من دمنا كباتو أروينا كي من دمنا يجي ولا بحيث أفنا كباتو أروينا كي من دمنا يجي شباب بحيث أفنا كباتو أروينا كي من دمنا يجي شباب بحيث أفنا. ሕራይ እሞ ሃይ ዝበልኩም ተለኹም ኣብቲ ኢንባክስ ክኣትየ እንተዘየለኹም ግን ክቕፅል እየ ማለት እዩ። ሕራይ ምናልባት እውን ሕጂ ምስ ጀመርኩ ከዓ ኣይትጀምሩ። ምክንያቱ እንድሕር ጀሚረ ከም ሕጊ ናይ ዝገዛና ብሕጊ ብዓንቀፅ ዓንቀፅ ከማን ኣለዎ። እንድሕር ኣነ ጀሚረ ኣብ መንጎ ሰብ ክቕበል ኣይክእልን እየ። ምክንያቱ መዛዘሚ ስለ ዝኾነ ወይ ከዓ ነቲ ርእሲ እንድሕር ጀሚረ ማለት እዩ። ሕራይ መጀመርያ ሓለዋ ባሕሪ ቀፅል ኤሌክትሪክ ኣይትርገፅ ጥንቅቕ በል። ሕራይ ዝኾነ ናይ ሎሚ ምሸት መደብና ካልኣይ ክፋል እዩ። መቸም ኩሉ ግዜ ስርዓት ማሕበር ለማኖ ትግራይ ክንብል ከለና ኩሎም ኣኽላባት ናይ ተንቤን ናይ ዓድዋ እንድዮም ዝመፁ። ሕጂ ምናልባት ክገርመኩም ዝኽእል ነገር የለን። ንምንታይ ኢና ኩሉ ግዜ ኣብ ታሪክ ናትና ወይ ኣብ ህይወትና ዘይኮነ ኣገዲስና ዘይኮነ ምናልባት ዝኾነ ሰብ ክፈልጦ ዝግብኦ ማለት እዩ። ዝኾነ ሰብ ሕጂ ትግራዋይ እንታይ ዝመስል? ትግራዋይ ኣብ ርእሱ ክልተ ሰለስተ መልሓስ ዘለዎ፣ ሓሙሽተ ሽዱሽተ መልሓስ ዘለዎ፣ ብፍጥረቱ ትግራዋይ ማለት ኩሉ ግዜ ከምዚ መንደላይ ተመን ንግሆን ምሸትን ዝቀያይር ስነ ሓሳቡ ወላ ዘረብኡ ዝዛረቦ እምበር ዝገብሮ ዘይፈልጥ። እዚ እቲ ናይ ትግራይ ንብሎ ኩሉ ግዜ ስነ ሓሳብ ማለት እዩ። ምናልባት ኩሉ ግዜ ከም ደቂ ሰባት ኣብዛ ዓለም ክንነብር ከለና ንሕና እውን ንምንባርና ኢልና ንምክልኻል ዝኾነ ነገር ታሪክካ ክብልል ዝመፀ፣ ስምካ ክብልል ዝመፀ፣ ንስኻ እውን መከላኸሊ ትገብር ኢኻ። ከምቲ ናቱ እኮ ዋላ እንተዘይጎየና፣ ዋላ እኮ ከምቲ ናቱ ናብ ዝኾነ ነገር ክፉእ ነገር እንተዘይከድና፣ ከም ደቂ ሰባት ግን ንመከላኸሊ ዝኸውን ኩሉ ግዜ ክንገብር ኢና ማለት እዩ። ሕጂ እቲ ንገብሮ ግን እንታይ እዩ? ምስ ዝህሉ ኩነታት ዘሎ ቅድም ዝነበረን ሕጂ ዘሎ ዝመስል። ምናልባት ኣብ ትግራይ ንልቢ ክኾኖ ትግራዋይ ክፈልጥ ዘሎ ሓቀኛ ታሪክ ዝበሃል ኣብ ትግራይ ኣብ ኢትዮጵያ ሙሉእ ዝተፃሓፈ መፅሓፍ የለን። ኣነ ትግራዋይ እየ እሞ ሓቀኛ ታሪክ ናይ ኩሶላ እዛ መፅሓፍ እዚኣ ድብለኒ እንተሎ ኣነ ከም ሪስፔክት ንትግራዋይ ክቦ ክዕድል እኽእል እየ። ዝኾነ ኣብ ኢትዮጵያ ዝተፃሓፈ ታሪክ ግን ኩሉ ኣፈ ታሪክ ናይ ሓሶት እዩ። ከምዚ ፅንፅዋይ ዝበሃል ናይ 3000 ዓመት፣ 4000 ዓመት፣ ደርሆ ዶ ትወልድ እያ ዶ፣ ደርሆ ዶ ከምዚ ትኸውን እያ ዶ፣ ገለ ዶ፣ ምሽ ኣሎ ከምዚ ሕልምታት ኣሎ፣ ዘይፍታሕ ሕልሚ። ከምኡ እቲ ዝፍታሕ ኣብ ኢትዮጵያ ዝኾነ ታሪክ ዝበሃል የለን። ምናልባት ኣብዚ ዘለናዮ ዘመን፣ ንሕና ደርኪብናሉ ዘለና ዘመን፣ ኣብዚ 21 ክፍለ ዘመን ክልተ ሰባት እዮም ብፍላይ ንህዝቢ ትግራይ ወይ ከዓ ብህዝቢ ትግራይ ዝሽቅጡ ናይ ሓሶት መፅሓፍቲ ዝዝርግሑ ማለት እዩ። ደየለ ኣብዛ ዓለም ዘይተፃሕፈ ኣየኖት እዮም? ሓደ ትማል ኣቕሪበልኩም ነይሩ፣ ሓደ ምላቕ ጨርቂ ዝበሃል ወይ ምልነህ ወርቂ ድዮም ገለ ዝብልዎ፣ ሓደ ከዓ ዘይመምህር መምህር ዝብልዎ ገብረ ኪዳን ድዩ ዋላ ገብረ ክርስትያን ድዩ ዋላ ገብረ ዝብልዎ፣ ገብረ ኪዳን ድዩ ገብረ ኪዳን ዝብልዎ ሰብኣይ፣ ሓደ ክርዳድ ዝኾነ ሰብኣይ ማለት እዩ። እቲ ናይ ሓሶት ታሪክ ናቶም እንታይ እዩ ዝመስል? ምናልባት ታሪክ ናትና ኩሉ ግዜ እንታይ እዩ፣ እንታይ ይብሉ መስለካ? ከምዚ በዓል ንሰቶም እዞም ገብረ ክዳን ዶ ገብረ ገለ ዝበሃሉ፣ ኣይተ መን ዝበሃሉ ነይሮም ዝብሉ ኣብቲ ናቶም ታሪክ መስለኩም፣ ኣብቲ ሕማቕ ዝኾነ ታሪክ ናቶም ባሕሪ ምላሽ፣ ባሕሪ ከይበፅሐ ፈረሰይ ኣይምለስን እዩ ዝብል ነይሩ። ኣቲ ንጉስ ካሌብ ይብለካ። ናይ እንዳ መን ካሌብ እዩ እዚ? ስለምንታይ ኢኸ ንባሕሪ ክኸይድ? ምክንያቱ እንታይ እዩ እቲ ንባሕሪ ደኺዱ ዘሎ? ትግራዋይ ክዘምት እዩ ድኸይድ ንባሕሪ። ምክንያቱ ክዘምት እንተዘይኮይኑ ባሕሪ ናይ ዝኾኑ ይኹን ትግራዋይ ተዋጊኡ ንባሕሪ ከድሕን፣ ትግራዋይ ተዋጊኡ ኣብ ባሕሪ ክከላኸል ናብ ኤሪትራ ድመፀ ትግራዋይ እንተሎ፣ ኣነ ዋላ እሙን ትግራዋይ የበለኒ ማይ ክበካ ክእል እየ፣ ፀርፊ ዘይብሉ። ንሕና ከምዚ ናትኩም ዘይኮነ ሓቀኛ ታሪክ ዛንታታት ናይ ኣቦታትና ዝወረስና፣ ኣብዚ ሕጂ 21 ክፍለ ዘመን ዘለና ብግቡእ ከዓ ዝተረዳእና እንታይ ይመስል ነይሩ ታሪክ ኣቦታትና፣ እንታይ ይመስል ታሪክ ሱዳን፣ እንታይ ይመስል ታሪክ የመን፣ እንታይ ይመስል ታሪክ ጅቡቲ፣ እንታይ ይመስል ታሪክ ኢትዮጵያ ብደቂቕ ኣብ ኣእምሮና ፅሒፍና ኣንቢብና ዘቐመጥና ሰባት ኢና። ኢትዮጵያ ትበሃል ሃገር ብቐንዱ ታሪክ ትበሃል ትፈልጦ ታሪክ የብላን። እቲ ቀዳማይ ፀገም ኣብ ኢትዮጵያ ዝኾነ ይኹን ኣብ ኢትዮጵያ ናብ ስርዓታት ድመፅእ ብስም ኣቦ ብስም ኣዲኡ ስለ ዘይፍለጥ፣ ዝኾነ ትግራዋይ ኣነ ኩስቶ ይበሃል እየ፣ ኦሪጂን ኣቦ ያደይ ሽመይ ይፅዋዕ እየ ዝብል፣ ዋላ ኣብ ነገስታት እንተሪኢኹም ሃይለ ስላሴ ይበሃል። ሃይለ ስላሴ ተፈራ እዩ ሽሙ። ከመይ ገይሩ ሃይለ ስላሴ ኮይኑ? ሓይሊ ናይ ስላሴ እዩ ድመፅእ ኩሉ ግዜ። ዋላ ኣብዚ ዝረኣናዮ መለስ እንታይ ይበሃል? መን ሽሙ መለስ? መለስ መን እዩ ዝበሃል ትፈልጥዎ ኢኹም። ዋላ እዞም ሕጂ ዘለዉ በዓል ጌታቸው መን ዶ ረዳ ዶ ገለ ዶ ገለ ዶ፣ እዚ ኩሉ እዚ ናይ ኣቦታቶም ኣይኮነ፣ ኣስማቶም ናቶም ኣይኮነ። ኩሉ ግዜ ትግራዋይ ኣብ ምንታይ እዩ ዝጠፍእ እንተኢልኩም፣ ወይ ኣብ ምንታይ እዩ ኣብ ዘየለ ሕንቅል ሕንቅሊተይ ዘየለ ስም። ሃፀይ መለሊክ፣ ሃፀይ መለሊክ፣ ሃፀይ ስዋ፣ ሃፀይ መለሊክ ከምዚ ገይርዋ፣ እሱ ንዓና ከምዚ ፈሊና፣ ሕጂ ንዓና ከምዚ ገይርና፣ ንሕና ባሕሪ ምላሽ ናትና ዶ? ዝኾነ ይኹን ትግራዋይ ናብ ኤሪትራ ብዘይካ ክዘምት፣ ብዘይካ ክሰርቕ፣ ንኤሪትራ ከም ሃገሩ፣ ንኤሪትራ ከም ሕብረተሰብ ናቱ ክሕግዝ ወይ ከዓ ክዋጋእ፣ ነቲ ዘሎ ባዕዲ ዋላ ንግብፂ ኹን፣ ዋላ ነቶም ቅድሚኦም ዝነበሩ በዓል ቱርኪ ኹኑ፣ ዋላ ነዞም ዘለዉ ገዛእቲ ናይ በዓል ጣልያንን እንግሊዝን መፅኡ ኣይፈልጥን እዩ ትግራዋይ። እሳቶም ግን እንታይ እዮም ዝብሉ ዘለዉ? ሕጂ ኣብ ሕንቅል ሕንቅሊተይ ኮምብርና ከም በዓል ገብረ ኪዳን ዶ ጌረ ኪዳን ዶ ዋላ ዝብልዎ ሰብኣይ፣ እቲ ቀዳማይ ናይ ንጉስ ካሌብ ዶ ከምዚ ዝነበረ ዶ? ኣወል ፅንፅዋይ ሕንቅል ሕንቅሊተይ እዩ። ከምኡ ዝበሃል ታሪክ የለን። ንሕና ኣብ ታሪክና ትግራዋይ ብሓንሳብ ኢና፣ ንሕና ወሊድና ተዛሚድና ኢና ዝብል ካብ ኦሪት ዘፍጥረት ሕጂ እኳ ደኣ ሓይሽ ካብ ቀደም። ኣሓ ክዘምቱ ኣበይ፣ ባህቲ ሓጎስ እንታይ ኢሉ? ዕኡ ተዘሚተን እንዳ ዳዕቦ እየን ዝበሃላ። ዳዕቦ ላሙ እየ፣ ዳዕቦ ላሙ እየ፣ ንበይንኺ ደ ጸኒሕኽዮም ዘሚቶምኺ ገለ ዝብል ኣሎ። ከም ግጥሚ፣ ከም ማሰ ገይሩ ነተን ከብቲ ናቱ ዝገጠመለን። ተጋሩ እዮም ወሲዶሞ። እዚ ኩናማ ናራ ናህና ዝበሃል እቲ ኦሪጂን ኤሪትራዊ መበቆሉ ንብሎ ንሕና፣ እቲ ዝወሓደ ኣብዚ ሰዓት እዚ ንምጽናት ገጹ ዝተቐራረበ ብሰንኪ መሳፍንቲ ናይ ትግራይ እዩ። ንብረቱ ክዘምቱ፣ ገንዘቡ ጥሪቱ ክዘምቱ፣ ለይትን ቀትርን ከይደቀሱ ዝሓድሩ፣ ከምዚ ነውራማት ብሓጺሩ ኣብ ዝምታ ንኤሪትራ ኮይኑ፣ በዓል ንጉስ ክስቶ ዶ፣ በዓል ንጉስ ከምዚ ተባሂሉ ዶ፣ ጉስቶ ከምዚ ዶ፣ ግዝኣታት ከምዚ ተባሂሉ ዶ፣ ደየለ ወለዶ፣ ደየለ ሓረግ፣ ደየለ ምድንጋጽ፣ ደየለ ትውልዲ ኣብዚ ሰዓት እዚ ክስንዱ ነዚ ሕጂ ዘሎ ዓቕሊ ዝጸበቦ ርእሶም፣ ኣራእሶም ኩሉ ግዜ ከምዚ ንፈልጦ ዝተጨነቐ ርእሲ ዘይዛረቦ ነገር የለን። እቶም ቀንዲ ንጸጋም መገዲ ዝመርሑ ዘለዉ ኣብዚ ሰዓት እዚ ግን ኩሉ ግዜ ፈረሰይ ኣብ ቀይሕ ባሕሪ ከይሰተየ ኣይምለስን ኣሉላ እዩ። ኣሉላ ኣባ ነጋ እዩ ከምኡ ኢሉ ይብሉኻ። እንታይ ክገብር እየ ኣሉላ ኣባ ነጋ? ክዘምት ኣሓ። እንተ መፂኡ ነይሩ ከማን እዩ ዝብል። ሕጂ ደሓን እንተ ንበሉ። መፂኡ እንተ ነይሩ ኣሓ ክዘምት እዩ። ንመን ክከላኸል እዩ መፂኡ? ኣዱሊስ ብዘይ ምዕባለ ናይ ኣኽሱም ሲ ወላ ሓንቲ ዋጋ የብሉን ይብሉኻ። ኣየነይቲ እያ እታ ኣኽሱም? እንታይ ታሪክ እዩ ዘለዋ እታ ኣኽሱም ትበሃል? እዛ ብልዕቲ ናይ ወዲ ተባዕታይ ደላ ዒራ ዘይፈልጦ ዓጋመ፣ ዋላ እቲ ናይ ሰማእታቶም ኮ ብልዕቲ ናይ ወዲ ተባዕታይ ናይ ገይ እኮ እዩ ዘሎ። ትግራዋይ እኮ ኣብ ዓለም እቲ ዝሞተ ብህይወቱ ከሎ ሕሙም ዝኾነ ኣእምሮ ዝተዋሃቦ ፍጥረት ኣብ ቀርኒ ኣፍሪቃ እኮ ኩሉ ሰብ ጸሊም ቆርበት ኣለዎ። ጸሊም ሓንጎል ዘለዎ ትግራዋይ ጥራይ። ኣብ ኣፍሪቃ ጸሊም ቆርበት ኣለና ኩላህና። ጸሊም ሓንጎል፣ ድመሽመሸ ሓንጎል፣ ዝዛረቦ እምበር ዝገብሮ ዘይፈልጥ፣ ሎሚ ዝተጻረቦ ጽባሕ ክደግም ዘይክእል ሓደ ኣብ ፍጥረት ኣብ ቀርኒ ኣፍሪቃ ዘሎ፣ ዋላ ካብ ህዝብታት ኢትዮጵያ ዝተወጽዑ ዝተመስከኑ፣ ውጽዑ ግን ህዝቢ ትግራይ እዩ። እቲ ናይ ኣቦታቶም ዝነበረ ሓሶት፣ ሓሶት፣ ሓሶት ተደመረ ሓሶት፣ ዝምታ ኣብ ርእሲ ዝምታ፣ ዝምታ ኣብ ርእሲ ዝምታ። ትግራዋይ ስኻብ መዓስ እዩ ንህዝቢ ኤርትራ ከድሕን ኢሉ ባሕሪ ምላሽ ወፊሩ? ትግራዋይ ስኻብ መዓስ እዩ ኣሕዋተይ ኢሉ ምስ ኤርትራስ ሓንቲ መዓልቲ ንኤርትራዊ ዝሓገዞ ነይሩ? እስኪ እዚኣ መዓልቲ እዚኣ ኣላ። ግደፍዎ፣ ነቲ ትዕልልዎ ዘለኹም ሕንቅል ሕንቅሊተይ ናይ 800 ዓመት፣ ናይ 3000 ዓመት እየ ድብል ዘለኹ። ግደፍዎ፣ እዚ ናይ ንሕና ደርከብናሉ፣ እዚ መሪሕነት ናይ ህዝባዊ ወያነ ሓርነት ትግራይ፣ እዚ መሪሕነት ህዝባዊ ግንባር ሓርነት ኤርትራ፣ ነሱ ግደፍዎ እስኪ። ኣብቲ ናይ ቀደም እንዲዮም ሕጂ ዝኣትዉ ዘለዉ፣ እስኪ ኣብቲ ናይ ቀደም ትግራዋይ ማይ ክበካ። እዛ ኤርትራ ከም ሃገር ክትህሉ፣ ንዓኣ ክጎብጡ፣ ሃብታን ጸጋታታን ክብትኑ፣ ለይትን ቀትርን ገዛእትታት ናብ ኤርትራ መጹ። ቀሲኖም እዮም ዘይድቀሱ፣ ዘይተገዛእና እምበር፣ ግብጺ ብዓቕሙ መጺኡ ነይሩ። ሕራይ ንኸበሳታት ኣይወጸን፣ ግን ኣብ ባሕሪ ነይሩ። ቱርኪ ብዓቕሙ ነይሩ። ብድሕሪኡ እዛ ጣልያን መጺኡ። ብድሕሪ ጣልያን እንግሊዝ መጺኡ። እስኪ ኣብዚ ግዝኣታት እዚስ ትግራዋይ ንኤርትራዊ ክሕግዝ ዝመጸሉ ዓመተ ምህረት እስኪ ንገሩኒ። ትግራዋይ ምስ ጣልያን ዝተዋግኣሉ ኣብ ኤርትራ መጺኡ። ትግራዋይ ምስ እንግሊዝ ዝተዋግኣሉ ኣብ ኤርትራ መጺኡ። ትግራዋይ ምስ ቱርክን ምስ ግብጽን መጺኡ ዝተዋግኣሉ እስኪ ንገሩኒ። ዝኾነ ትግራዋይ፣ ብፍላይ እቶም ናይ 3000፣ 5000፣ 8000 ዓመት ትዛረቡ ማለት እዩ። ዋላ ካብቲ ሃይማኖት ምስፍሕፋሕ ናትና ጀሚርኩም ትዛረብዎ፣ ኣጽብሃ ወኣዘሪሃ ዶ ዋላ ገለ ትብሎም እቶም ኣባና መጺኦም፣ ናይ ክርስትና ሃይማኖት ተማሂሮም ዝኸዱ። ኣብርሃ ወይ ኣጽብሃ ትብልዎ። ኣብ ደብረ ሲና ተማሂሮም ንሳቶም ቋንቋታት ምስፍሕፋሕ ናብ ትግራይ ዝኸዱ። ኣየናይ ንግስነት እዩ ናትኩም ቅድሚ ናትና ንግስነት ዝነበረ? ንግስነት ኣክሱም መዓስ እዩ ተጀሚሩ? ኣክሱማዊት ክንግደም መዓስ እዩ? ኣዱሊስ ከ መዓስ እዩ ነይሩ? ኣዱሊስ ናይ ምዕባለ መሰረት ናይ ኣፍሪቃ እዩ። ምሽ ግደፍዎ፣ ናይ ኤርትራ ግደፍዎ። ናይ ምዕባለ መሰረት ናይ ኣፍሪቃ ኣዱሊስ እዩ። ቅድመ ኣዱሊስ ምዕባለ ዝነበራ ኣብ ኣህጉር ኣፍሪቃ ኣላ ዝብለኒ ማይክ በኹል እየ። ዋላ ጅኑብ ይኹን፣ ዋላ ሱዳናዊ ይኹን፣ ዋላ ኢትዮጵያዊ፣ ዋላ ትግራዋይ። ኣዱሊስ ምዕባለ መሰረት ናይ ኣፍሪቃ እዩ። ሃይማኖት ንመጀመርያ ግዜ ኣብ ኤሪትራ እዩ ተስፋሕፊሑ። ሃይማኖት ምስልምና ይኹን ክርስትና። ቅድሚ ሃይማኖት ኤሪትራ፣ ቅድሚ ሃይማኖት፣ ካልእ ሃይማኖት ዝተቐበለት እንተላ፣ ምናልባት ግብፂ ካብተን ቀዳሞት ትበሃል እያ። ቅድሚ ግብፂ ግን፣ እዚ ግብፂ ናይ ድሕሪት ዝማዕበለ እዩ። እዚ ወርቂ ዶ ስኒ ሓርማዝ ዶ ክመፅእ ከሎ ካብ ፑንትላንድ ምድረ ሓበሻ ተባሂሉ ዝፅዋዕ ገማግም ቀይሕ ባሕሪ እዩ። ወዲ ሰብ ልዕሊ 3 ሚልዮን ዓመት ዝተገብረ ቅርሲ ዝተረኸበ ዘሎ ኣብ ገማግም ባሕሪ ኤርትራ። መበቆሉ እዚ ሕብረተሰብ ናይዚ ዓለምና ንብሎ ዘለና ቅድሚ ኣሜሪካ ኹን ካናዳ ኣብ ኤሪትራ እዩ መበቆሉ። ሃይማኖት ክርስትና ይኹን ሃይማኖት ምስልምና ይኹን ዋላ እታ ሃይማኖት ምስልምና ብዓባያ እዛ ስዑዲ ንብላ ዘለና እተን ናይ ምክፍፋል ናይ ምስልምና ቅድሚ መስጊድ ኣሰሓፋ ዝሰርሐት መስጊድ ኣበላ ትብለን ዋላ ሜካ ቅድሚኡ ዝተሰርሐ የለን። መሓመድ was born in Mecca። መሓመድ ግን ኣብኡ ይኮነን ቅድም መስጊድ ሰሪሑ፣ ምስ ጓሉ ምንባር ስኢኑ፣ ምስ ደቁ ፋሕፋሕ ምስ በለ፣ ናብ ምድሪ ሓበሻ ሰላም ዘለዎ ተባሂሉ ክስደድ ከሎ ናብ ኤርትራ እዩ ተሰዲዱ። ኣብቲ ግዜ እቲ ከዓ ንግስነት ናይ ዱባርባ ተባሂሉ፣ ንግስነት ናይ ዱባርባ ናይ ኤርትራ ንግስነት እዩ፣ እሱ እዩ ብሰላም ተቐቢልዎ። ንግስነት ናይ ምስልምና ኣብ ትግራይ ከም ዝነበረ ጌርካ ኣምፂኻ፣ ሕጂ ናይ ወቂሮ ዶ ከምዚ ተረኺቡ ዶ? ናይ ውቕሮ ከምዚ ተረኺቡ ዶ? ናይ ኣኽሱም ዶ? ኣኽሱም መጀመርያ ሓወልቲ ኣኽሱም እንታይ እዩ? ብልዕቲ ወዲ ተባዕታይ እዚኣ ትእተኹም እያ፣ ካልእ ትርጉም የለን። ዋላ እዚ ሕጂ ናቶም መቃብር ሰማዕታት ዝብሎ ናይ ገይ ምልክት እዩ፣ ወላ ሓንቲ ካልእ ይብሉ። ዝኾነ ይኹን ትግራዋይ ግን ከንብቦ ዝኽእል ኣብ ዓዱ ዋላ ሓንቲ ብሰንኪ ገዛእቲ ኢትዮጵያ፣ ብሰንኪ ገዛእቲ ናይ ትግራይ ህዝቢ ትግራይ ክመሃር ዕድል ኣይረኸበን። ህዝቢ ትግራይ ኣስፋሕፊሑ ክነብር ዕድል ኣይገብረን። ሓንጎሉ ኣናላይዝ ክገብር ዕድል ኣይረኸበን። ብመን እዩ ተሸፊኑ እንድሕርኩሞም፣ በዚኦም ሕጂ ገብረ ገረብ ዝበሃል ዶ፣ ገብረ ኪዳን ዶ፣ ገብረ ገር ቆርቆስ ዶ፣ ገብረ ሸርቆስ ዝብልዎም ምሁራት ናይ ትግራይ ተባሂሎም ብዘመነ ካሊድ እኮ እዩ ከምዚ ኢሉ። ባሕሪ ምላሽ እኮ እዩ ናትና። ናይ እንዳ መን ባሕሪ እዩ? ባሕርስ ናይ መን ባሕሪ እዩ? ቀይሕ ባሕሪ ዋናታት ኣለና እዩ። ዋናታቱ ደቀባት ኣለና። ደምን ዓፅምን ዝኸፈልናሉ፣ ደምን ዓፅምን ከፊልና ንዘለኣለም ንሕልዎ ንኽሕሎ ዋናታቱ ኣለና። ትግራዋይ ኢትዮጵያዊ ከመይ ገይሩ ኤርትራዊ ኮይኑ? ነዚ ኢልና ዘይኮንና 30 ዓመት ተጋዲልና ኣብ በረኻ። ፌደሬሽን ኮይንቁረን ኢትዮጵያውያን ከይንኸውን ኮይና 30 ዓመት ኣብ በረኻ ሰፊሮም ኣቦታትና። 30 ዓመት ኮይና ብሉፃን ሕሩያን 100,000 200,000 ከፊልና መፂና። ነዚ ኢልና ኮይና ነዚ ደም እዚ ከፊልና። ንሕና ኢትዮጵያውያን ኣይኮንናን። እዚ ኣብዚ ድሕረይ ዘሎ ህዝቢ እዩ ነዚ ዋጋ ዝኸፊሎ፣ ነዚ ደም ኣብዚ ልዕለይ ዘሎ። ስለምንታይ ደኣ እዮም ሕጂ ተጋሩሲ ኢትዮጵያውያን ኣይኮንናን ክብሉ ተገዲዶም? ኣበይ ደኣ ነይሮም ቀደም? 30 ዓመት ክንረጋረግ ከለና ንሕና ኣበይ እዮም ነይሮም? ግደፍዎ እቲ ናይ 3,000 ዓመት ሕንቅል ሕንቅሊተይ ንሕና ዝጀመርናሉ ብረታዊ ቃልሲ 1961 መዓስ እዮም ጀሚሮም? በዓል ኣበይ ስብሓት ብስርቂ ኢሎም ንሽፍትነት ምስ ከዱ፣ ወይ በዓል ኣበይ ፀሃየ ንሽፍትነት ኢሎም ምስ ከዱ፣ ሳላ ህዝባዊ ግንባር እዩ። እሞ ንዑ ከምዚ ንግበር፣ እሞ ንዑ ከምዚ ንስራሕ፣ እሞ ንዑ ከምዚ ንግበር፣ ለይትን ቀትርን እንዳጎስጎሰ፣ ዕጥቅን ስንቅን እንዳሃበ፣ ንምንታይ እዩ ሕጂ ኣብቲ ግዜ እቲ ዝተጠቐመሉ? ንህዝቢ ትግራይ ንዖም ጥራሕ ኣይኮነን። ስትራተጂ ክጥቀም እንድሕር ዘሎ መሪሕነት ህዝባዊ ግንባር ንፀላኢ ብብረቱ ኣብ ዓዱ ዝኾነት ውግእ ብዘይ ህዝባዊ ግንባር ዝተዋግአ ዋላ ኣጋር ሰራዊት መካናይዝ ኣነ ትግራዋይ ኣሎ ውዕሎ ናይ ከምዚኣ ዝብለኒ የለን። ውዕሎ ዝኾነ ትግራዋይ ውግእ ብዘይ ኤርትራዊ ይብሉ። ሕጂ ነዚ ናይ 3,000 ዓመት ንድሕሪት ተገምጢሎም ንሕና እኮ ብስሩ ከምዚ ኢና። እንታይ ኢኻ ስኻ? ናይ ምንታይ ኢኻ ስኻ? ናይ መን ኢኻ ኸስኻ ንምዃን? እዚን ክልተ ዝበሃሉ፣ ብፍላይ እዞም ክልተ ሰባት እዚኦም፣ እዚ ገብረ ኪዳን ዶ ገብረ ቂርቆስ ዝበሃል ሰብኣይ ኣብ ሕንቅል ሕንቅሊተይ ዓለም ዝኣምን፣ ኣብ ሕንቅል ሕንቅሊተይ መፅሓፍቲ ናይ ሓሶት ዝምህሩ፣ እቶም ናይ ኣቦታቶም ኣብ ኢትዮጵያ ሓቀኛ መፅሓፍ ዝበሃል የለን። ኣብ ኢትዮጵያ ሙሉእ በፍፁም፣ በፍፁም ሓቀኛ መፅሓፍ ዝተፃሓፈ የለን። ካብ ኢትዮጵያ ወፃኢ ክንበብ ዝኽእል ታሪክ ናይ ኢትዮጵያ ከዓ የለን። ታሪኾም ሓሶት እዩ። ታሪኾም ዝምታ እዩ። ታሪኾም ስርቂ እዩ። ታሪኾም ምንዝርና እዩ። በዓል ኣበይ ስብሓት ነጋ ደቂ 20 ዓመት የባላሽዉ ኣሎ ገዛ ገዛ ከይዶም። ኣብ ስሪኦም እንዳሸኑ ዕድሚኦም ኣኺሉ ብሽኮርያ ተታሒዞም ከለዉ ገዛ ገዛ ከዱ ኣለዉ። ሰለስተ ኣርባዕተ ሰበይቲ ምቕያር፣ ሓሙሽተ ሽዱሽተ ሰበይቲ ኣብ ለይቲ፣ እሱ ዶ ኣይኮነን እዩ ናይ ስርዓት ትግራይ ካብ ሃይለ ስላሴ ጀሚሩ? ኣየናይ ዳይ እቲ ትግርኛ ንስኻትኩም ንዓና ክትሕግዙና እንታይ ኢኹም ክትገብሩ? ብቋንቋና ንራኸብ ኢና፣ ብቋንቋና ክንራኸብ ኢና። ብቋንቋ ዝራኸባ ኩለን እንግሊዝ ዝራኸባ ሃገራት ብቋንቋ እንግሊዝ እንግሊዝ እዩ፣ ኣሜሪካ ኣሜሪካ እያ። እተን ብቋንቋ ዝዛረባ ኣውስትራልያ እንግሊዝ እያ ትዛረብ፣ ካናዳ እንግሊዝ እያ ትዛረብ፣ ግን ኣይራኸባን እየን። እቲኣ ናትየን ወይና ክፍለ ዓለም ኣለዋ፣ እቲኣ ካልእ። ብጉርብትና ተደሊኹም ጀርመን ምስ ኣውስትርያ ቋንቋ ዝዛረባ፣ ስፔን ዝዛረባ ሃገራት ብዙሓት ኣለዋ። ሃገራት ኣዕራብ ብምሉእ እየን እዚኦም ቋንቋ ዝዛረባ። ሱዳን ምስ ግብፂ፣ ሱዳን ምስ ሊብያ ዓረብ እየን ዝዛረባ፣ ግን ነናተን ሕጊ ኣሎ፣ ነናተን ሃገር ኣሎ፣ ነናተን ካርታ ኣሎ። ንምንታይ ዳይ እዚ ኣብዚ ሕንቅል ሕንቅሊተይ? ኣነ ኢትዮጵያዊ እየ ኢልካ ካብ ምእማንሲ ካብ ኣዲስ ኣበባ ምስ ተሰጎግካ፣ ካብ ኣዲስ ኣበባ ምስ ተደሰቅካ፣ ስትራተጂያዊ ምስ ጌርካ ኣብ ሓንቲ ሆቴል ምስ ኣተኻስ ኣነ ነብስሩ እሞ ትግርኛ ልዛረብ እየ። ትግርኛ ትዛረብ ጥራይ ኣብ ኤርትራ ቋንቋ የለን። 0.1 ትግርኛ ዝዛረብ ቋንቋ ናትና። ዓረብ ንዛረብ፣ ትግረ ንዛረብ፣ ብሌን ንዛረብ፣ ናራ ንዛረብ፣ ሳሆ ንዛረብ፣ ሕዳረብ ንዛረብ፣ ዘይንዛረቦ ቋንቋ ትሽዓተ ቋንቋ ንዛረብ፣ ኩናማ ንዛረብ። ስለዚ ንሕና ከምዚ ናይ ኢትዮጵያ ናይ ጎንደር ዶ ናይ ደቡብ ዶ ናይ ገለ ዶ ክልል ዶ ከምኡ ዝበሃል የለን። ንመጀመርያ ህዝባዊ ግንባር 30 ዓመት ተጋዲሉ ኣብ መግዛእቲ ከፋፊሎሞ ዝፀንሑ ዞባታት ዶ ኣውራጃታት ዶ ዝበሃል ሓዱሽ ካርታ ኣብ ኤሪትራ ምስ ሓዱሽ ናፅነት ሰሪሑ። እዚ ሓዱሽ ካርታ ምስ ሓዱሽ ናፅነት ክሰርሕ ከሎ ህዝባዊ ግንባር ገና ኣብ ሳሕል ከሎ እዩ ነዚ ዝፈልጦ። መሪሕነት ህዝባዊ ግንባር ብልሂ እዩ። መሪሕነት ህዝባዊ ግንባር ኣርኣያ ተምሳል ሃዋርያ እዩ። መሪሕነት ህዝባዊ ግንባር ናይ ሎሚ ኣይሓስብን እዩ። ናይ 100 ዓመት ብውሑድ ይሓስብ። እተን ዝማዕበላ ክንዲ መሪሕነት ህዝባዊ ግንባር ትሓስብ ሃገር የለን። ብፈሓም እናተምሃረ ከሎ እዩ ነዚ ጠንቂ ዘሎ ኣውራጃዊ ፈሊጡ ምፅእ ምስ በለ 91 ብትን ብትን ኣቢሉ ሽዱሽተ ዞባ ገይርዎ። ነዚ ወዲ ከምዚ ኣውራጃታት ብፀላእቲ ዝመፀ ባዕድታት ንክመፅእ ኢሉ ዝተገብረ። ግን እዚ ኩሉ ሕንቅል ሕንቅሊተይ እዚ ብመሪሕነት ህዝባዊ ግንባር ንሕና ዝተሃነፅና ኢና። ሓንጎልና ብመሪሕነት ህዝባዊ ግንባር፣ ርእስና ብመሪሕነት ህዝባዊ ግንባር፣ ዓይንና እዝንና ዝተቃነየ። ሓዱሽ ታሪክ፣ ሓዱሽ መንነት ተሰሪሑ ብኤርትራ። ናይ እንዳመን መንነት ተሰሪሑ? መንነትና ንኸይምንዛዕ ዘይኮንና ብሉፃን ሕሩያን ከፊሉ። መንነትና ዘይኮነት ሃገር ዝበሃል ብመንነትና እኮ እዚ ኩሉ ብሉፃን ሕሩያን ከፊልና። ንመን ኢልና ዲና? ኢትዮጵያ እንተንኸዳ እንታይ ኣለና? ኣብ ኣዲስ ኣበባ ዝነበረ ህዝብና ተተንኪፉ ድዩ? ኣብ ትግራይ ዝነበረ ህዝብና ተተንኪፉ ድዩ? በርከ ኢትዮጵያዊ ኢሉ እንድሕር ኣሚኑ ገበር እዩ። ኣብ ንግስነት ኣዲስ ኣበባ ዘይተረኣየ ንግስነት ናይ መንግስቲ ሃይለማርያምን ሃይለ ስላሴን እኮ ኣብ ስርዓት ትግራይ እኮ እዩ ተራእዩ። ንገባራይ ምጭፍጫፍ፣ ንገባራይ ንብረቱ ምዝማት ካብ 1957 ዝተጀመረ እዩ። ሳላ ኣቦታትና ታሪክ ስኑድ እዩ። ጀብሃ ኢኹም ዶ ኢድ ኢኹም ዶ ዓማ ኢኹም ተባሂሎም ኣቦታትና ካብ 1957 ዝተጀመረ እዩ። ዝምታን ራስያን ኣብ ልዕሊ ህዝቢ ኤርትራ። ዝምታን ራስያን በጀካ ዝምታን ራስያን ካልእ የለን እኮ ኣብ ልዕሊ ህዝቢ ኤርትራ ዝተገብረ። ሓድሽ ታሪክ ኣሎ ድዩ ኣብ ትግራይ? ትማሊ ትማሊ ህዝቢ ኤርትራ ክዝመት ከሎ፣ ህዝቢ ኤርትራ ክጭፍጨፍ ከሎ ኣበይ ደኣ ነይሩ እቲ ትውልዲ? ናይ ካሌብ ዶ ናይ ኣዜብ ዶ ናይ ሰሎሞን ዶ ትብሎ በየን ደኣ ይመፅኡ? ኣበይ ደኣ እቲ ንግስነት ናይ ኣክሱምን ናይ ኣዱሊስን ትብሎ በየን ደኣ ይመፅኡ? ናይ ኣፅብሃ ዶ ኣብርሃ ትብሎ ኣበይ ደኣ ነይሩ እቲ ዝምድና? ኣብ ግዜ ዘመነ ኣፅብሃ ወኣብርሃ ህዝብና ፀኒቱ፣ ናራ ፀኒቱ፣ ኩናማ ፀኒቱ ብዝምታን ራስያን ህዝብና ካብ ከበሳ ንመታሕት ተሰዲዱ። እዚ ሰሓል ዝበሃል ዘሎ እኮ ዲቕ ዝበለ ዓድታት እኮ እዩ ነይሩ። ታቦት ዘለዎ፣ መስጊድ ዘለዎ እኮ እዩ ነይሩ። ብሰንኪ ፀላእቲ እኮ እዩ ፀኒቱ። ራስያ ብጋይትና ተዘሚተን፣ ህዝብና ተሓሪዱ፣ ኣብ ኣግነት ክሰፍር ተገዲዱ፣ ብገዛእ መንነቱ ሓሳረ መከራ ኣብ መሬቱ ከይሰግድ መስጊዱ ብታንካ ዓኒ፣ ጸሎት ከይገብር ቤተክርስትያን ዓኒ። እዚ ይኩን እዚ ስርዓታት ናይ ትግራይ ዝነበረ፣ ስርዓታት ናይ ኢትዮጵያ ዝነበረ፣ ካብ መዓስ ዳ እዮም ንሳቶም ሓገዝትና? ካብ መዓስ ዳ ኢና ወሊድና ተዋሊድና? ንሕና ዳ ኣብ ነንሕድሕድና ዳ ኩናት ሕድሕድ ዳ ቀደም ኮ ያብቅዕ። ኩናት ትግራይ ግን ብዘበነ ውበ ዝተጸለለስ ውበ እንዳበለ ዝነብር ዘበነ ታሪክ ናይ ትግራይ ከዓ ዝኸፍአ ንህዝቢ ትግራይ ኣብ ዓዘቕቲ እትዮሞም ዝኸዱ ዘለዉ ኣቦታቶም ብህይወቶም ከለዉ ዝሞቱ መራሕቲ ናይ ትግራይ። ቀዳማይ ተሓታቲ ብታሪክ ትግራይ ንህዝቢ ትግራይ ጅግና ኢሎም ዘኽብርዎ፣ ንህዝቢ ትግራይ ግን ኣብ ዓዘቕትን ኣብ ጸላምን ገዲፍዎም ዝኸደ፣ 17 ዓመት ደቁ ዝኸፈለሉ ትግራይ ናጽነት ከይረከቦም ዝኸደ መለስ ዜናዊ። ንመለስ ዜናዊ ጅግና ድብሉ ተጋሩ ኣለዉ። ኣእምሮኦም ዝሰሓቱ ጥራይ። መለስ ዜናዊ ጅግና ኣይኮነን። መለስ ዜናዊ ንቀዳማይ ቀዳማይ ብህዝቢ ትግራይ እናተቋመረ ዝኸደ፣ ንህዝቢ ትግራይ ኣብ ዓዘቕቲ ኣብ ጸላም ገዲፍዎ ዝኸደ መለስ ዜናዊ ሽኮር ከቢሩ፣ እዋ ሓቅኹም እቶም ኣብ ገበሬ ትነብሩ ነቕማስ ስለ ዘይትፈልጡ ዝነበርኩም፣ ሽኮር ወሲድኩም ስለ ዘይትፈልጡ ከቢሩ፣ ኣሽካዕላል ኣብ ህዝቢ ትግራይ ዝፃወተ ዝነበረ እዩ። ትማሊ ትማሊ ኣብ እግሪ መኸን ዝነበረ ብጨና ድዮም ተፈሊጦም? ናትና ኣይኮኑን ዝብል ህዝቢ ትግራይ። ኣንጻር ህዝቢ ትግራይ እዚ ዓቢ መራሒ ስርቂ ስራሕ ኢሉ ዝመሃረ እዩ። ቀዳማይ ሰራቂ ኣብ ትግራይ ዝተጀመረ ብመለስ እዩ። ሚልዮናት ዶላራት ምስራቅ ዝጀመረ ቀዳመይቲ ሰበይቱ፣ እዛ ሰበይቱ ሕጂ ካብ ክንፈ ዝወለደቶ ቆልዓ ኣለዋ ምስ መለስ ከላ። ከምዚ ናይ ከልብን ናይ ኣድግን እናተሳረሩ እዮም ዝኸዱ ተጋሩ። ደቆም ደቂ ደቆም ኣይፋለጡን እዮም ዝብለኩም ካብ ብኸምኡ እዩ። ካብ ክንፈ ዝበሃል ተጋዳላይ ዝወለደቶ ኣላ። እዛ ትሪእዋ ጓል ወልቃይት መበቆል ዘለዋ ትግራወይቲ እዚ ምሰይቲ መለስ። ኣየናይ ታሪክ እዩ እቲ ታሪክ ናይ ትግራይ ሲ? ኣየናይ ታሪክ እዩ ሰሪሑ? መለስ እኮ ባህር መራሒ መሃር እንታይ ገይርላ ንትግራይ? ኣብ ኣዲስ ኣበባ ከይዱ ኣብ ስርቂ ተዋፊሩ፣ መሬት ምሻጥ፣ መሬት ምስራቅ ናይ ኣምሓሩ ናይ ኦሮሞ። ንምንታይ? ንገንዘቡ። ንዕኡ ነዛ ትሸይን ዘላ ጽርግያ ጽርግያ ጓሉ፣ ነታ ጓል፣ ነቲ ወዱን ወይ ነታ ሰበይቱን። ንኻልእ ንህዝቢ ትግራይ እንታይ ገይርላ መለስ? ኣእምሮ ዘይብሉ ትግራዋይ ግን መለስ ዓቢ መራሒ እኮ እዩ፣ ባህር መራሒ እኮ እዩ፣ መለስ እኮ ጅግና እዩ፣ 17 ዓመት ገይሩ፣ 8 ዓመት ገይሩ ካብ ዝሞት፣ ኣይ፣ ሽማዓ እኮ ወሊዕና። ህዝቢ ትግራይ ደንቆሮ እንተዘይከውን ቅድም ንነብሱ ምኾነ። ኣብ ስልጣነ መለስ እንታይ ዝተሰርሐ ኣሎ ኣብ ትግራይ? ኣነ ክነግረኩም። ኣብ ስልጣነ መለስ ንህዝቢ ትግራይ ኣርኣያ ዝኸውን፣ ንህዝቢ ትግራይ ዝቕይር፣ ገጠራት ናይ ትግራይ እንታይ ይመስል ነይሩ? ሕጂ ኸ እንታይ ይመስል ኣሎ? ኣብ ስልጣነ መለስ እንከ እንታይ እዩ ረኺቡ? ዝረኸበ የለን። በጀካ እቲ ሓንቲ ምዕብልቲ ስርቂ፣ ስርቂ ስራሕ ምዃኑ ንህዝቢ ትግራይ ምሂርዎ ኮይኑ፣ ኣብ ምስራቅ ናይ ህዝቢ ኤርትራ ምዝማት፣ ናይ ህዝቢ ኦሮሞ ምዝማት፣ እዚኣ ተዋፊሮም። እዚአን ግን ጠቒመንኦም ዶ? ኣይጠቕሞም። ከምዚ ዓይነት መራሒ ኣይኮነን። እንድሕር ናይ ብሓቂ በሊሕ መራሒ ተኾይኑ ህዝቢ ክኹስኩስ ነይርዎ፣ ህዝቢ ክሃንጽ ነይርዎ፣ ገጠራቱ ከጽብብ ነይርዎ። እቲ ማሕበራዊ ፍትሒ ዝበሃል ኣብ ትግራይ ክነግስ ነይርዎ ኣብ ዘመነ ትግራይ። የለን ግን ኣብ ትግራይ። ኣብ ኢትዮጵያ ሃብቲማ ማዕቢላ። ኣምሓራ እኮ ኣይተገዝኡን እኮ። መንግስቲ እኮ ተቐይርዎም እምበሪ ባህር ዳር ይኹን ጎንደር ይኹን ጎጃም ይኹን እኮ ኣይዓንውን እኮ። ኩናት እኮ ቲም ኣይበሎን እኮ። ኩሉ ጦር ሰራዊት ናይ ኣምሓራ እኮ ኣብ ኤርትራ እዩ ነይሩ። ኤርትራ እኮ እያ ትባድም ነይራ። እንታይ ዶ ተገይረ? እሞ ህዝቢ ትግራይ ዳ ኣየናይ ሓሊፉሉ? ኣየናይ መርሓ ዳ ንህዝቢ ትግራይ ሓሊፉሉ? ኣብ ስርቂ ተዋፈረ ቢልዮናት ዶላራት ባንኩ መሊኡ ዶ ከደ መለስ ዘይበልዖ እዩ። ብስንባደ ዝመተ። ንህዝቢ ትግራይ እንታይ ገለ? ዋላ ሓንቲ። ቀቲልዎ ዶ? እዎ ቀቲልዎ ንህዝቢ ትግራይ ግን በዳሊ መለስ ይቕድም። ስለምንታይ? ንህዝቢ ኣምሓራ ኣድጊልዎ። ንህዝቢ ኦሮሞ ሻንቅላ ኢልዎ። ንህዝቢ ትግራይ ሓለፋ ይግብኦ እዩ። ብኣፉ ይኹን ድብል ሓለፋ ዝገበረሉ የለን። ምስ ህዝቢ ትግራይ ሓዊ ከም ዘይለመኑ ገይሩሎም። ባንክታቶም ክመልኡ፣ ደቆም ደቂ ደቆም ከምህሩ፣ በዓል ስብሓት ነጋን ኣባይ ፀሃየን ዝገበርዎ ፅልኢ ሕጂ ትግራዋይ ምሕብእስ እዩ። ኣበይ ክኸይድ? 27 ዓመት ይኹን 28 ዓመት ህዝቢ ትግራይ ለውጢ ረኺቡ ኣይረኸበን። ረኺቡ ዝብለኒ ማይክ በካ ትግራይ ካብ ሽረ ወይ ካብ ዓድዋ ወፃኢ የብል። ሕጂ ህዝቢ ትግራይ 10 ሚልዮን ይኸውን ብውሕድ። 10 ሚልዮን ክንደይ ሚልዮን? 1 ሚልዮን ዝሓለፈሉ ኣሎ። እዚ ናይ ዓድዋ ስርዓት ዘለዎ ዝምድና ናይ ዓድዋ ካብዞም 20 ሰብ ፋሚሊ ደይ ትበዝሕ እኮ። ደቆም፣ ደቂ ደቆም፣ ደቂ ፀሃየ፣ ወዲ ፀሃየ፣ ወዲ ኣበይ ስብሓት፣ ወዲ መለስ፣ ናቶም እዚኦም ዶ ገለ መለ እዚኦም እንዲዮም እቶም ተጋሩ። ካልእ ትግራይ ከበይ ኣሎ? ኣብዚ 21 ክፍለ ዘመን ኣነ ሓቂ እየ ዝዛረብ ዘለኹ። ብሪጋ ምዕባለ ንለመና ዝወፍር ህዝቢ ትግራይ ኣብ ዓለም ሙሉእ ካልእ የለን። ንግሆ ሰዓት 6 ንለመና ዝወፍር ህዝቢ ትግራይ ወሪድዎ እዩ። እንታይ ክገብር? ደቁ እኮ ከፊሉላ እዩ ነዛ ሃገር እዚኣ እኮ። ህዝባዊ ወያነ ሓርነት ትግራይ ተባሂሉ እኮ ህዝቢ ትግራይ ተጓሪቱ እኮ እዩ ንመስዋእቲ። ይንኣስ ይእብዕ። ብኣድጊ ብፈረስ እኮ ነቲ ዓቕሙ እኮ ከፊሉላ እዩ። ህዝቢ ትግራይ ግን እንታይ ረኺቡ ካብ በዓል መለስ? ደቂ ዓድዋ ሓሊፉሎም። ኣበይ ኣሎ እቲ ካልእ ህዝቢ ትግራይ? ህዝቢ ትግራይ ኣእምሮ እንተዝህልዎ፣ በዞም ሓሰውቲ ጸሓፍቲ፣ በዞም ሓሰውቲ ስቕ ኢልካ ዝድንግጹ ድመስሉ፣ ገለመለ ድመስሉ፣ ህዝቢ ትግራይ ግን ክዳን እዚ ጀዲድ ትፈልጥዎ ዲኹም? ጀዲድ፣ እዚ ጀዲድ ስጋብ ሕጂ ህዝቢ ትግራይ 21 ክፍለ ዘመን ንዑ ክደን ሳሙና ኣይፍለጥን እዩ። ጽሩይ ማይ የለን ኣይፍለጥን እዩ ኣብ ትግራይ። ቤት ትምህርቲ ኣይፍለጥን እዩ ኣብ ትግራይ። እዚ ኩልኹም ምዕራብ ትግራይ ረኣይዎ። ሕጂ ደሎ ከይመስለኩም፣ ነዘን ናይ ሽረ ሪኢኹም፣ ናይ ዓድዋ ሪኢኹም፣ ትግራይ ማዕቢላ፣ ከምዚ ማዕቢላ የለን። ኣብ ዘመነ መን እዩ ግን? ዘመነ መለስ። ዘመነ መለስ ንህዝቢ ትግራይ እንታይ ገይሩሉ? ወላ ሓንቲ ይገበረሉ። ኣቃቲልዎ ደኣ ኮይኑ። ኣብ ዓዲ ኣምሓራ ከይዱ ሸቂሉ ከይበልዕ ትግራዋይ፣ ምስ ኣምሓራ ሓወይ ከይብል፣ መንነት ናቶም 39 ዓንቀጽ ኣጽዲቑ ድኸደ ንምቕታሎም፣ ንምጥፍኦም ኣታፋኒኑ ድኸደ ስርዓት እዩ። እዚ መራሒ ከመይ ጌርካ ባህር መራሒ ትብሎ ነዚ? ከመይ ጌርካ ክትቕዝመሉ ትበኽየሉ ነዚ? ኣነ ይበኽየሉ። ከም ትግራዋይ እየ ዝብለኩም። ከብክየሉ ዝኽእል ምኽንያት ገይሩ ኣይገበረን። እኳ ደኣ ንትግራይ ተቓሊሶም ዝመፁ፣ ብመሪሕነት ለይትን ቀትርን እናተሰውኡ ዝመፁ ንበዓል ሓየሎም ባዕሉ ቀቲልዎም። ሓየሎም ዋላ መበቆል ኤርትራ ይኹን እምበር ንትግራይ ተዋጊእላ፣ ንዓና ኣይተዋጋእልና። እንታይ ገይርልና? ንዕኦም ግን ቀቲሉ ኣብ ስልጣን ኮፍ ኢሉ። ኢቲ ሸናሓይት ጸናሓይት ግን ሪኢኹሞ ዶ? ምስ ወፈረ ተመሊሱ ድዩ ይመለስ? ኣይምተመልሰን። ዝዘራእኻያ ኢኻ ትዓጽድ ድብለኩም እንታይ እዩ? እሱ እዩ። ንትግራይ ዕድመ ንእስነቶም ዝኸፈሉላ እንዳቐትሉ። በዓል ክንፈ መን ድዩ ቀቲልዎ? ባዕላቶም እዮም ዝቐትልዎ። ቀተልቶም ባዕለቶም እዮም። ነቲ ከንቁሕ ዝኽእል ባንዳ እንዳበሉ እዮም ዝቐትልዎ። ከንቁሕ ዓይኒ ዝኽእል ዝበሃል ትግራዋይ ካብ ካልእ ዓሌት እንተኾይኑ። በዓል እያሱ ዝብልዎም ደረፍቲ ገለመታት መን ቀቲልዎም? ባዕላቶም። እዚ ኩሉ እዚ ስርሒ ሽርሒ ናይ ዓድዋ እዩ። ህዝቢ ትግራይ ይፈልጦ ኣይፈልጦ እዩ ምስኪን ኣበይ ተማሂሩ? ቀንዲ ጸላእቱ ኣምሓራ ኣይኮነን ህዝቢ ትግራይ። ቀንዲ ጸላኢ ኦሮሞ ኣይኮነን። ኣካን ተጻዊሮም ህዝቢ ኦሮሞ፣ ኣካን ተጻዊሮም ህዝቢ ኣምሓራ። ቀታሊኦም ግን ኣብ ስልጣን ዘሎ ስርዓት ዓድዋን እዞም ሓሰውቲ ናይ ሓሶት ታሪኽ ዝጽሕፉ ደቂ ዓድዋን እዮም። ኣነ መምህር ናይ ዩኒቨርሲቲ የብለካ። መምህር ናይ ዩኒቨርሲቲ ኣይኮነን። ቋንቋ እንግሊሽ ዘይዛረብ ተምሃራይ ሪኢኹም ትፈልጡ ናይ ዩኒቨርሲቲ? ኣበይ ኣሎ እቲ መምህር ናይ ዩኒቨርሲቲ? ናይ ሓሶት ቆቢዕ ኣብ ዝርእሶም። ደብረጽዮን ዶክተር እዩ ዝበሃል፣ ናይ ሓሶት ቆቢዕ ኣብ ዝርእሶም። ካበይ ዝመጸ? ኣነ ብኤ ዲግሪ ተመሪቐ ዶ ባችለር ኣቢለ የብለኩም ጻድቃን። ካበይ ደምጾ? ናይ ሓሶት ስርቂ? ኩሉ እዚ ግን ንሕና ምናልባት ኣብዚ ሰዓት እዚ ኣእምሮኣ ዝሰሓተት ማለሊት እንታይ እያ ትገብር ዘላ? በቶም ናይ ሓሶት ምሁራን ተባሂሎም ኣሕዋት እዮም። ምስ መን እዮም ኣሕዋት? ዝኾነ ትግራዋይ ኢትዮጵያዊ ምዃኑ ከስምረሉ ኣለዎ። ሰላም ከይረክብ ንዘለኣለም ክጸንት ዝገበርዎ ግን ኣቦታቶም እዮም። መን እዮም ኣቦታቶም? በዓል መለስ፣ በዓል ስብሓት፣ በዓል ጻድቃን። ንስልጣኖም ክጥዕም ኢሎም ዝገበርዎ። ንምንታይ? ስልጣን ክነውሕ እንድሕር ኮይኑ ህዝቢ ኢትዮጵያ ክተተፋንኖ ኣሎ። ዓንቀጽ 39 ኢና። ኣነ ለኹርዕ መንነት ትግራዋይ እኒአኒ። ናይ እንዳመን ትግራዋይ? እቲ ዓንቀጽ 39 ግን ስትራተጂ ኣለዎ። እዚ ሕጂ ዝዛረብሉ ዘለዉ ትግራይ ትግርኝ ዝበሃል፣ ኣጋኣዝያን ዝበሃል ምስፍሕፋሕ፣ እዚ ዕላማታት እዩ። ንሕና እዞም ትግራይ ትግርኝ ንበሃል በዞም ሻንቅላ ኩናት ክግበር ከሎ፣ መቸ ኩላኹም ከም ትፈልጥዎ ክልተ ስልቲ ተጠቒሙ ስርዓት መለስ። እቲ ስልቲ እንታይ እዩ? በቲ ሓደ ንኦሮሞን ንኣምሓራን ሻንቅላ ምጥፋእ፣ ምጽናት። ብእብረ ከምዚ ናይ ኩናት ዓድዋ ዝነበርኩም እዛኹም ስቕ ኢሉ ምድፋን። ወዱ ኣምሓራ እዮም፣ ኦሮሞ እዮም ይኺዱ። በቲ ሓደ ኸዓ ንህዝቢ ኤርትራ ኸዓ በዞም ዓርሞሸሽ ጌርካ፣ ኣጽዋር ናይ ደገ ጌርካ ኸዓ ንህዝቢ ኤርትራ ምጽናት። ዓባይ ትግራይ ትበሃል ክልተ ወደባት ዘለዋ ርእሲ ከተማኣ መቐለ ክትከውን ነስመራ ዝሓረይዋ፣ ኣብ መቐለን ዓድዋን ዝፈረያ ጨቓዊት ኣብ ዓርበ ረቡዕ በለስ ገይሮም ከዕብይዎ። ንሱ ስትራተጂ ዓባይ ትግራይ ዝበሃል እዩ። ትግራይ ንበይና ተነፂላ 39 ዓንቀፅ ከምዛ ሕጂ ዝደልይዋ ዘለዉ እሞ ኤርትራ ዘይብላ ትግራዋይ ከምኡ ኢሉ ኣይሕንፅፅን እዩ። እቲ ዕላማታት ግን እንታይ እዩ? ነዚ ህዝቢ ኤርትራ ቁሩብ ውሕድ እዩ እሞ ዕሙኽ ዕሙኽ ኣቢልና እዛ ዓባይ ትግራይ ዝበሃል ቀደም እኳ ተጋሩ ንሕና ንበረኻ ዝወፀናስ 110 ሚልዮን ጌርና ቅድም በቶም እዱግ ጌርና ክነወድኦም ኢና። በዞም እዱግ ጌርና ኣወዲእና። ስለዚ እታ ዓባይ ትግራይ ዘላ ክንምስረት ኢና። ሃብቲ ናይ ኦሮሞ መዝሒቕና፣ እቲ ኣፍራይ ዝበሃል ናይ ህዝቢ መንእሰይ ኦሮሞ ጀኖሳይድ ፈፂምና። ስለዚ ዓባይ ትግራይ ዝበሃል ምምስራት ተባሂሉ። እዚ ናይ ሰይጣናዊ ኣተሓሳስባ ናይ ትግራይ ቀዳሞት ነዚ ናይ ሰይጣናዊ መደብ ዝሓንፀፁ ቀዳሞት ክትፈልጥዎም ማለት እዩ። መለስ፣ ኣበይ ፀሃየ፣ ስብሓት ነጋ፣ እቶም ቀዳሞት መርዘን ናይ ህዝቢ ትግራይ እዮም እዚኦም። ንዓና ወላ ሓንቲ ፀላኢና እዩ፣ ወላ ሓንቲ ፀገም የብልናን። ፀላኢኻ ምዃን ፅቡቕ እዩ። መርዘን ናይ ህዝቢ ትግራይ ግን ቀዳሞት እዚኦም ካንሰር እዮም። ሰለስቲኦም እዚኦም ደቆም ኣበይ ኣለዉ ኢልኩም ህዝቢ ትግራይ ሕተቱ። ደቆም ኣብቲ ዝሓሸ ተማሂሮም፣ ደቂ ስብሓት ኣበይ በፂሖም፣ ደቂ ኣበይ ፀሃየ ኣበይ በፂሖም፣ ደቂ መለስ ኣበይ ኣለዉ? ጓል መለስ ስለ ኩሉ ገንዘብ ተሰሪቑ ኣብ ኣሜሪካ ገንዘብ ኣሎ፣ ገዛውቲ ኣሎ፣ ኣብ ዓዲ እንግሊዝ ኣሎ። እዚ ኩሉ እዚ ንመን እዩ ግን ድሕርካ ካበይ እዩ መፅዩ? እዚ ኩሉ እዚ ንህዝቢ ትግራይ ኣታፋኒንካ ነንሕድሕዲኡ ከም ዘይቀስን ጌርካ ዕድመ ስልጣንካ ምንዋሕ እዩ። በቲ ሓደ ሸነኽ ኣየዃና ኢና ክብተን እዩ ህዝቢ ትግራይ። ንፁር እየ ዝብለኩም ዘለኹ። ህዝቢ ኤርትራ ክንብትኖ ኢና ምሒቕና ምሒቕና። እዚ ስትራተጂ ካምፕ ምኽፋት እዚ ሓደ ካብቲ ንህዝቢ መዳናገሪ ዝጥቀመሉ ነገር እዩ። ምውዳብ እኮ ኣብዩና እዩ፣ ምፅናት እኮ ኣብዩና እዩ ህዝቢ ኤርትራ። ካብ ውጭ እኮ መፅእ እኒአው እሞ ኣይውዳእን ኢና። ስጋዕ መዓስ ኢና? እንታይ ዳ ጠቕላላ ክንድምስሶም ድሕር ኮይና ካልእ ስትራተጂ ንጠቐም። እቲ ካልእ ስትራተጂ እንታይ እዩ? ነፍሲ ወከፍ ኤርትራዊ ክትፈልጦ ዘለካ፣ ትግራዋይ ክትፈልጦ ዘለካ፣ ትግራዋይ ንሕና ኤርትራውያን ኣይኮነን ዶ ብሃመማ ንህቢ ክሰዓር ወላ ካልእ ካልእ እንተትኾኑ ክንሰዓር ኣይንኽእል ኢና። ግን ከም ደቂ ሰባት ተፈጢርኩም መንነትኩም ኢትዮጵያዊ ምዃን ምእማን ንዓኹም ክጥዕመኩም። ነዚ ዘሎ ዲፕሎማሲ ኸ ብኸመይ ኢኹም ክትገብርዎ? መጀመርያ እቶም ቀተልትኹም ኣባይ ፀሃየ ቀዳማይ፣ መለስ ኣይትረኽብዎን ኢኹም፣ ካልኣይ ስብሓት ነጋ እዮም። ቀዳሞት እዚኦም ንህዝቢ ትግራይ ኣንፃሩ እዮም። ብጀካ እዚኦም ህዝቢ ትግራይ ፀላኢ የብሉን። ዝገርመኩም ህዝቢ ትግራይ ቀሲኑ ክነብር፣ ምስ ኣምሓራ፣ ምስ ኦሮሞ፣ ምስ ህዝቢ ኤርትራ ክነብር እዚኦም ዝኸልእዎ እዚኣቶም እዮም። እዚኦም ግን ቀንዲ ንዓና ፀላእትና ዝመስሎ ሰብ ህልኾም። ትግራዋይ ፀሊኡ ፈትዩ ዝገብሮ የብሉ፣ ኣብ ዝበፅሖ ነገር የብሉ። እታ ዝገብራ ገይርዋ እዩ፣ ወዲእዋ እዩ። ንሕና እንተ ደሊና ንትግራዋይ ጫማ ንዕጥቆ፣ ተደሊና ጫምኡ ኣሕዲግና ቁልቁል ኣፉ ንደፍኦ ዓቕሚ ኣለና። ብተፈጥሮ ኸ ክንምስረት ከለና ናይ ገዛእ ርእስና ብልሒ ኣለና፣ ናይ ገዛእ ርእስና ባህሊ ኣለና፣ ናይ ገዛእ ርእስና ኣመፃፅኣ ስለ ዘለና ኸ ምስ ትግራዋይ ከምዚ ዓይነት ተመሳሲልካ ወይ ተመፃዲቕካ ዝገብር ነገር። ንህዝቢ ትግራይ ግን ከም ህዝቢ ትግራይ ንዓና ፀላኢና ዝመስሎም በዓል ኣባይ ፀሃይ ቅድሚ ንዓና ግን ንህዝቢ ትግራይ ፀላኢ። እመኑ ኣይትእመኑ ኣብ ህዝቢ ትግራይ ዘሎ ድኽነት ኣቡስ ምስ ትግራዋይ ኣይትስቀልን ኢኻ፣ ምስ ትግራዋይ ኣይትስቀልን ኢኻ። ብጨና ክትመውት፣ ክትሓምም፣ ኣዝማ ክሕዘካ። ብሰንኪ መን እዩ ግን እዚ? ስራሕ ከይሰርሑ ስርቂ ልሚዶሞ። ስርቂ ቀዳማይ ፋብሪካ ስራሕ ኮይኑ ዘሎ ኣብ ትግራይ ተትርኢ ሕጂ ቴሌፎን ፅቡቕ ሒዝካ ኣብ እዝንኻ ምኻድ የለን ኣብ ትግራይ። ሃንኪን ዝበሃል ትፈልጥዎ ዲኹም? ክሳድካ ምቁራፅ። ቀዳማይ ስራሕ ግን ባዕሎም እዮም ምሂሮሞም። ስርቂ ስራሕ እዩ እንድሕር ኢልካ መራሒ እንታይ እዩ? መራሒ ኣይኮነን፣ እንታይ ዳ ቀታሊ እዩ። ስርቂ ስራሕ ኢልዎ። እሱ እዩ ምሂርዎ። ዋላ ኣብ ሕጊ እንድሕር ከይድካ ስራሕ ኢልኒ መራሒ። ተተረኺብካ ክትእሰር፣ እሰር ኣለኹ። ተዘይተረኺብካ ሰብ እናቐተልካ ትኸይድ፣ እናሰረቅካ ትኸይድ። ቀዳማይ ካብ ዱር ጫካ ዝፍራሕ ህዝቢ ትግራይ ተሸቑሪሩ ዝነብረላ ዘሎ ሰዓት ኣብ ሰዓት እዚ ብስርቂ እዩ። ብሃንኪን ዶ ዋላ ምሕናቕ ዶ ምቕታል ዶ ዝበሃል፣ ኣብ እዝንኻ ምምንጣል፣ ገዛ ምስባር፣ እዚ እቲ ቀዳማይ ኣብ ትግራይ ነጊሱ ዘሎ። ሕጂ ነንሕድሕዲኦም ፈጥፈጥ ኢሎም ኣብ ገዝኦም ወፂኦም ኣንሸንን እዮም። ካበይ ዝመፀ እዩ ግን እዚ? ኣመዓባብላ ኣለዎ ኣብቲ መራሒኦም። ነዚ ሕጂ ድበኺሉ ዘለዉ ዶ ሽምዓ ወሊዕኻ ዶ ገለ መለስ ይምሂርዎም እዚ። ቀዳማይ ንኸምኡ ኢሉ ክምህር ከሎ ግን ናቱ ስትራተጂ ነይርዎ። እሱ ምኽንያቱ ሰራቂ እዩ፣ እንተተረኺቡ ኸዓ ብሕጊ ሕተት። ተሓቲቱ ዶ? ወቀድም ዓለም ቀዲማቶ እምበር ምኣተዎ ምስኦም፣ ምስቶም ሰረቕቲ። ሰሪቑ ቅድሚ ዝኾነ ዝኣገረ ኣብ ባንክታት ዝመልአ መለስ እዩ፣ ምስ ሰበይቱ። ሰበይቱ እንታይ ስርሓ ነይሩ? ቆልዑ ናይ ኢትዮጵያ ትሸይጥ። ጣይታ መሲላ ቆልዑ እያ ትሸይጥ። ብ150 ዶላር፣ ብ200 ዶላር ሰይቲ መለስ እያ ትሸጦም። መለስ ከዓ ፍርመላ። እዚ ድዩ እቲ ንግስነት ናይ ትግራይ? እዚ ድዩ እቲ መራሒ ናይ ትግራይ? ኩሎም እዞም ኣብዚ ዘለዉ ካብ ኢትዮጵያ መፂኦም ተገዚኦም እዮም ብዶላር 700። ኣብ ታሪክ ኣሎ። ሓንቲ ኣሜሪካዊት ሕምምቲ ቆልዓ፣ ሕምም ቆልዓ ሸይጦምላ 700 ዶላር ሂባትሉ። 700 ዶላር እንታይ ኢኻ ትሸይጥ? ክርኩር ከልቢ ህዝብኻ ትሸይጥ። እሞ ኣብ ዕድመ ስልጣን ናትካ እሞ ተጋሩ እዮም። እዚ እቲ ስልጣነ ናይ መለስ ዝበሃል። ነዚ ሲ ትበኽየሉ ትሓዝነሉ እምበር መለስ መራሒ ነይርና ኢልካ ኣይኮንካን ትሓዝነሉ፣ ሽምዓ ትውልዓሉ። ጸላም እምበር ቁልቁል ኣፉ ትደፍኦ። ኣብ ጸላም ገዲፍዎ ዝኾነ ንህዝቢ። ቅድሚ 1991 ዝነበረ ህዝቢ ትግራይ ዶ ሕጂ ከፍኦ ዶ ሕጂ ሓስሞ ሕጂ ከፍኦ። ለሚኑ ዝተኽበሉ የለን። ቀደምሲ ለሚኑ ከማን ኤርትራዊ ህቦ፣ ኣምሓራይ ህቦ፣ ኦሮሞ ከማን ህቦ። ለሚኑ ዝህቦ የለን ሕጂ። ንምንታይ? ፈንጂ ተተኺሉ ኩሉ። ፈንጂ ተተኺሉ። ምስ ኣምሓራ ፈንጂ፣ ምስ ኦሮሞ ፈንጂ፣ ምስ ኤሪትራ ከማ ዓቢ ፈንጂ። ብሰንኪ መን? ብሰንኪ ስርዓታት ናይ መለስን ናይ ኣበይ ፀሃየን ናይ ስብሓት ነጋን። እዚ ደብረፅዮን ገለ መለ ከም መራሒ ገለ ጌርኩም ተወስዱ። ምኽትል ዝበሃል እንዳ ቅዱሳን እየን ዝመርሖ ስጋ ሕጂ ዘለዋ ደቂ ዓድዋ። ተዛረብ ኢሎም ኣዛርቦ ተዘይኮይኖም እሱ ኣብ ዘንጠፈንቕ ምዝዋር፣ ኣብ ዘንጠፈንቕ ምምዛር ምኹላል ተዘይኮይኑ እንታይ ኣለዎ ደብረፅዮን ምስኪን? ደብረፅዮን ዓቕሚ የብሉ፣ ስልጣን የብሉ። ስልጣን ዝበሃል እውን ኣብ ትግራይ የለን ሕጂ። ንሳቶም ከይፅልዑ ኮፍ ክብሉ ኩሉ ግዜ ኣብ ስልጣን ኣብ ታሕቲ ኮይኖም ንትግራይ ዘሽከርክርዋ ቀዳማይ ኣበይ ፀሃየ እዩ፣ ካልኣይ ኣበይ ስብሓት ነጋ ብካልኣይ ደረጃ። እዚኦም እዮም እቶም ቀንዲ ካንሰር ንህዝቢ ትግራይ ኮይኖሞ ዘለዉ። ንሳቶም ኣብ ሆቴል ተሓቢኦም እናሰኸሩ እናበልዑ ህዝቢ ትግራይ ግን ረኣይዎ። ኣነ ንፅልኢ ይኮንኩን ወይ ንትምክሕቲ ይኮንኩን፣ ድኽነት ኣነ ብድኽነት ኣይምካሕን እየ። እዚ ኩሉ ድኽነት ኣብ ትግራይ ዘሎ ግን ብሰንኪ ስርዓታት ናይ ዓድዋ እዩ። ነዚ ዘይፈልጥ ትግራይ ኣለኻ ተሓኒቕካ ምት። ነዚ ዘይትፈልጥ ትግራይ ተሓኒቕካ ምት። ኣዋልዶም ኣብ ስዑዲ ዓረብ ከይደን ሽርሙጣ ብሰንኪ ስርዓታት ትግራይ እዩ። ዝገብርዎ ነገር ኣሎ የለን። ሕጂ ኸ እንታይ እዮም ክገብሩ? ሕጂ ኸዓ ክተት ተባሂሉ ኣብ ሽዱሽተ መዓስከር ተኸፊቱ ኣሎ። ጨርቂ ለላታ ጨርቂ ለይብላ፣ ጨርቂ ለላታ ጨርቂ ለይብላ፣ ጨርቂ ለላታ። ሕጂ ክትዕል ንመን? ህዝቢ ትግራይ። ኣበይ ነርካ ቀደም? ሓደ ሓደ ተጋሩ ዝዛረብዎ ግን ኣሎ። ካብ ኣዲስ ኣበባ ዝልቅሙ መፂኹም ሕጂ ኸ እንታይ ግበር ትብሉና ኢሎም። ባንዳ ተባሂሎም ከዓ ይእሰሩ ኣለዉ። ባንዳ ተባሂሎም። ባንዳ ግን ኣይኮኑን እዚኦም፣ ሓቆም እዮም። ድሕሪ 91 ቁሊሕ ኣይበልዎም ናብ ኣዲስ ኣበባ ምስ ከዱ። ቁሊሕ ኣይበልዎም ንህዝቢ ትግራይ ሪኦሞ ይፈልጡን እዮም ንትግራይ። ቅድሚ እዛ ጌም ኢዝ ኦቨር ዝኾነ ሓላፊ ናይ ትግራይ ዝረኣየ ኣብ ትግራይ ኣሎ? እስኪ ባዕሉ ዝምስክረሉ እዚ ዝረኣኹሞ ደብረጨን ቀዳማይ ኣብዛ ሃገር ዝፀንሐ ሕሾት ኢልዎ። ሕሾት፣ ሕሾት እዩ። ለይተገብረ ተገብረ፣ ለይለምዐ ለሚዑ። እዚ ሓሶት ምበቆሎም እዩ። ትግራዋይ ክውለድ ከሎ ብንቡር ኣይውለድን እዩ፣ ብእግሩ እዩ ዝውለድ። በርካ ኣንጻር ናይ ዓለም። ምስ ትግራዋይ ዝመሳሰል ባህሪ ዘለዎ ኣብ ዓለም ብዘይካ ሰይጣን ካልእ የለን። እዚ ንጽልኢ ከይኮንኩን ግን ኣብታ ሓቀኛ ታሪክ እየ ዝነግረኩም ዘለኹ። ንጽልኢ ኣይኮንኩን ኣነ። ሰብ ኣብዛ ዓለም ክነብር መሰል ኣለዎ። ክነብር እንድሕር ኮይንካ ምስ ጎረቤቱ ተኸባቢሩ ዝነብር፣ ምስ ጎረቤቱ ብፍቕሪ ዝነብር፣ እዚ እቲ ሰብ ዝበሃል ናይ ሰብ ኣተሓሳስባ ዘለዎ። ነዚ ዘይቅበሎ እንተሎ ትግራዋይ እዩ። ትግራዋይ ሕድሮ ኣብ ገዛኻ መንጸፍ ኣቦ ነታ ቆርበት ከም ዝብኢ ሒዝዋ ኸይዱ። ነታ ቆርበት ከም ዝብኢ ሒዝዋ ኸይዱ፣ ሒዝዋ ኸይዱ። ሸሓነ ሃቦ ሒዝዋ ኸይዱ። እዚ ባህሪ እዩ። ነዊሕ ስለ ዘይሓስብ እዩ። ነቲ ዘዕረፈካ ገዛ፣ ነቲ ዘኽበረካ ገዛ መሪቕካ ኢኻ ትኸይድ። ከምኡ ግን ኣብ ትግራይ የለን። ስርቂ ስራሕ እዩ። ካብዚ ተበጊሱ ኸዓ ይመለስ ከም ኢልዎ። ኣብዚ ሎሚ ዘይሓለፈሉ ትግራዋይ ንሓዋሩ ኣይሓልፈሉን እዩ። ስለምንታይ እዮም እዚኦም ሕጂ የሕዋትና፣ የሕዋትና፣ የሕዋትና ዝብሉ ዘለዉ? ንምንታይ እዩ? ኣሕዋት ኮይንና ኣይንፈልጥን። ስለምንታይ? ስጋብ 1998 ካብ ባድመ ክሳብ ተሰነይ ኦም ሓጀር ጎሉጅ ዝበፅሖ እሰያስ ዝሓረሶ መለስ ይሓፍሶ። ኣዴታቶም ዘን ዝረኣኹመን ደጋላት ከበሮ እናሃረማ ዓይኒ ዝራየ ዝዛረበኩም ዘለኹ እዝኒ ዝሰምዖ። ኣብ ምንታይ ይስርሑ? ምስ እዩ ዝምታይ ካልእ የለን። ካብ ቀደም ኣብ በዓል ራስ ወልደ ሚካኤል ኣቦታትና እሱ ዝምታይ ነይሩ፣ ብዝምታይ ነይሩ ቀደም። ንዝምታይ እዮም ዝከታተሉ ነይሮም ኣቦታትና፣ ካልእ ብላሕ ኣይነበረን። ብዝምታ ግን ንኸይዝመት ህዝቦም፣ ንኸይዝመት ዓዶም ግን ይሕልዉ ነይሮም። ራስ ወልደ ሚካኤል ይኹን ባህታ ሰገነይቲ ሓጎስ ይኹን ንዓዱ እዩ ዝከላኸል ነይሩ። ካብ መን? ካብ ወረርቲ ትግራይ፣ ካብ ወረርቲ ኣምሓራ ከይመስለኩም፣ ካብ ወረርቲ ትግራይ፣ ካብ ነገስታት ናይ ትግራይ። ልክዕ ንዕኹም ኸ ኣብዚ ወራር፣ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ዝነበረ ኲናት፣ ኣብ ሳልሳይ ወራር ዝሓዝወን ነይረን ቦታታት ንዐአን ከዓ ኩሎም ወሪሮም። ሸሓነ ጸንሒ ጸንሐን ወራር ኣሎ። ስለምንታይ ደኣ ወራር ወያነ ተባሂሉ ዝጽዋዕ? ወራር እዩ እምበር ኲናት ኣይኮነን ነይሩ። ኣብ ልዕሌና ዝምታ ወራር እዩ ተኻይዱ። ህዝብና ኣብኡ ዝነበረ ሰጒጎሞ። ህዝብና ኣብኡ ዝነበረ ንብረቱ ኣሕዲጎሞ። ህዝብና እቲ ዝነበረ ኣብኡ ቀቲሎሞ። ገሊኡ እቲ ዝቕተል ተቐቲሉ፣ እቲ ዝተሓዝ ተታሒዙ፣ እቲ ዝድግደግ ተደግዲጉ። መስቀል እኮ እዮም ዝሕድጉ፣ መስቀል፣ ቀሺ ካህን። ቆልዓ እኮ ኣብ ቤተክርስትያን እናተጠመቐ ዝገድፍዎ። ኣበይ ነይሩ እዚ ትውልዲ ናይ ካሌብ ዶ፣ ትውልዲ ናይ ኤዛና መዛና ዶ፣ ናይ ንግስነት ኣኽሱም ተተኣሳስርዎ ምስ መችም። እዚ ኣእምርኡ ዝሃውተተ ትግራዋይ ዘይገብሮ ነገር የለን። ምናልባት ሓደ ክልተ ግን የዋሃት ኤርትራውያን ክትፈልጥዎ ስለ ዝደለኹ ተዘይኮይነ ኣብ 21 ክፍለ ዘመን ጎበልል ናይ ጎባልል ብፖለቲካ ይኹን ብኩሉ ነገር ንሕና ተዓወትቲ ኢና። ዝኾነ ኤርትራዊ ክሕበነሉ ዘለዎ ክብርን ሞሳን ዝግብኦም ግን ነቶም ጀጋኑ ኣቦታትና። ድራማ የስርሑ ብኾፎም ንዓለም ዝቆፃፀሩ በላሕቲ ዝዘርእዎ ዝተለምዎ ዝዘርእዎ ዝዓፅዱ ኣብ ዓውደ ምክየዳ እውን ብሉፃት ሕሩያን ኮይኖም ዝወፁ ድርቋ ኮይኖም ኣይኮኑን ዝተርፉ ወይ ድብነኑ ከም ነፋስ ነትኪ ምሩፅ ሕሩይ ዝኾነ ዘርኢ ዘለዎ ኤርትራዊ ጥራይ። ንንሕና ነዚ ዝሓለፍናዮ መን ክሓልፎ ኢልኩም ትሓስቡ? ኣብ ልዕሌና እገዳ እንታይ ኢሉ መለስ ሰሚዕኹሞ? ንኤርትራ ክትእገድ ዘይገበርናዮ ነገር የለን ኢሉ። እንታይ ጌርናዮ? ክንዲ ዕጥቂ ድዕጠቕናዮ፣ ክንዲ ስንቂ ዝሃብናዮ፣ ክንዲ 4 ኪሎ ዘስፈርናዮ፣ ክንዲ መንነቱ ኢትዮጵያዊ ዝሃብናዮ፣ ንሕና ከምዚ ንፍደድ ኢና። ሽዑ ዳ ኣበይ ነይሩ እዚ ሕውነት ናይ ካሌብ ዶ ናይ ገለ ዶ ናይ ቆርጦስ ዶ ናይ ቆርቆስ ዶ ዋላ ናይ ሻንቅላ ዝብልዎ ዘለዉ? ሓደ ክልተ ከምዚ ናይ በዓል ኣማንኤል ሳህለ ዶ ዋላ ሳህለ ኣማንኤል ዶ፣ ኣማንኤል እኳ ክዛረበላ ኣይደልን እታ ሽም እውን ሳህለ ዶ ገለ መለ ድብሉ ክቡር ሽም እዩ ኣማንኤል ዝበሃል። ሓደ ክልተ ዕሱባት፣ ሓደ ክልተ ድብላዕ ዝሰኣኑ ከምዚ ናይ ትግራይ ድልምኑ ካብ ትግራይ ገንዘብ ደልዮም፣ ሓደ ክልተ እዝግዮ ድብሉ እዚኦም ኤርትራውያን ተመሲሎም ኣነ እኮ ውለድ እየ ካብ ኣኩለ ግዜ፣ ኣነ እኮ ውለድ እየ ካብ ሰራየ፣ ኣነ እኮ ውለድ እየ ካብ ሓማሴን። ኣማን ዓንዶም ወዲ መን ድዩ? ሓየሎም ኣርኣያ ወዲ መን ድዩ? እንታይ እዮም ገይሮምላ ንኤርትራ እዚኣ? ኣማን ዓንዶም ንኽብሩ ኣይኮነን፣ ንኽብሩ ይኸይዱ ንህዝቢ ኤርትራ ሓንቲ ይገበረሉን ብኦም ከዓ ተጠሊሙ። ሓየሎም ኣርኣያ ሓድሽ ኣርኣያ ዝበሃል ወዲ ኣበይ ራያ ከቢሮም ደቂ ራያ ደቂ ሓየሎም፣ ሓየሎም ዓፅምን ደምን ከፊሉሎም ንህዝቢ ትግራይ ቀዳማይ ንዑ ጠሊሞሞ፣ ቀዳማይ ንዑ ቀቲሎሞ። ንህዝቢ ትግራይ ግን ኣብ ርእሱ ኮፍ ከብልዎ ግብኦ። ምኽንያቱ ሓየሎም ሓደ መዓርግ ኣብ ሓፂር ግዜ ብብረት ኣቦኡ ገይሩ ንህዝቢ ትግራይ ሓራ ዝገበረ እዩ። ብብረት ኣቦኡ ምሽ ብብረት ናይ ትግራይ፣ ብብረት ኣቦኡ ተቓሊሱ ደም ተዳሚ ንህዝቢ ትግራይ ሓራ ዝገበረ እዩ። ደቂ ሓየሎም ኣርኣያ ኣበይ ኣለዉ ተልኩሞም ሳብ 21 ክፍለ ዘመን በዚ እያ ኢሮብ ተወለድኩ እየ እሞ ሓገዝ ዝድሊ ኣለኹ መጀመርያ ኣበይ ኣለዉ ደኣ እሞ እዚ ጅግና ዝበሃል ደኣ ዘይሓለፈሎምስ ደቂ መን ሓሊፍሎም? ደቂ ዓድዋ ጥይት ተኩሶም ዘይፈልጡ፣ ጥይት ተሓቢሎም ዘይፈልጡ፣ ኣብ ስርቂ ቀዳሞት፣ ኣብ ሓሶት ቀዳሞት፣ ኣብ ምንዝርና ቀዳሞት እሶም ከዓ ነዚ ሃገር እዚኣ ግዝእዋ። ህዝቢ ትግራይ ሓሊፍሉ እንድሕር ትብለኩም በየናይ መንፅር? ንሕና ቀዳማይ ፀላኢና እንድሕር ደሊኹም ኣብዚ ሕጂ ዘለና 21 ክፍለ ዘመን ትግራዋይ ጥራይ ፀላኢና። ኣምሓራይ ፀላኢና ኣይኮነን። ፍተውፅሉ ኣብ ሰዓት እዚ ድሕሪ መንግስቱ ሃይለማርያም ኣምሓራይ ዝበሃል ፀላኢ የብልና። ንመንግስቱ ሃይለማርያም ዓዱ ገዲፉ ንዚምባብዌ ኣብ ጋብያ ናይ ከልቢ ክነብር ዝገበርናዮ ንሕና እኮ ኢና። ድሕሪኡ ኣምሓራይ እንታይ ባይታ ኣለዎ ብዓድና? ይሓሱ፣ ይጨድር፣ ፉፉ በል፣ ዑዑ በል፣ ይድጓሕ ትገብሮ ነገር የለን። ኣኺሉ ኣኺሉ እዩ። እሱ ስትረፍ ነቲ ዝነበሮ ስልጣን ኣዲስ ኣበባ ማካናይዝ ናትና ከይደን ድቕድቕ ኢለኖ። ግደፍዎ እሞ እሱ ንሳሕል ወሪዱ። ካብ ሳሕል ተበጊሰን ታንክታትና ግን ኣዲስ ኣበባ በፂሐን። ዘይሕሰብ ሕልሚ ዘይሕለም ዝነበረ ትግራዋይ ሓሊምዎ ይፈልጥ፣ ኣሜሪካ ሓሊማቶ ይትፈልጥ፣ ዋላ ሶቪየት ሕብረት ኣብቲ ግዜ ተሓሲበኖ ይፈልጣን እየን። ታንክታት ግን ከይደን ሪኢኹሞ። ነዚ ዝሰርሕ ህዝቢ ታሪክ ናትካ ሓድሽ መንነት እስያስ ተሰሪሕልካ ዶ? እስያስ ንዓኹም ሰሪሕኩም። እስያስ ግደፍዎ እቲ መንነት ናትና እሞ ተሰርሐ ኣቦናይ ንዓኹም ሰሪሕኩም እምበር ሰብ ገይርኩም ሳሉ ይኮንኩም ንዕጥቅን ዝናርን ኮንኩም ኣብዚ በፂሕኩም ዘለኹም እምበር ንዓኹም ዳ ሰሪሕኩምዎ። ትግራዋይ ዳ ካብታ ሽፍትነትን ምዝማትን እንታይ ዳ ሓሊፍኩም? መዓዚ ዶክተር ኣረጋዊ ዝበሃል ሽዑ ሃዲሞም ዝኸዱ እኮ እዮም። ፋሕፋሕ ዝበሉ ተጋሩ ሽዑ ኣብ ስርቅን ኣብ ዝምታን ዝተዋፈሩ። ስለዚ እዚ ሕጂ ዝበሃል ዘሎ ቀዳማይ ብታሪክ ናይ ሓሶት መፅሓፍቲ ድሕተቱ እዚ ገብረ ኪዳን ዝበሃል ሰብኣይን እዚ ሙሉነህ ጨርቂ ዶ ዋላ ሙሉነህ ወላ ገለ ትብልዎ ወርቂ ዲኹም ትብልዎ ቀዳሞት ናይ ሓሶት መፅሓፍቲ ድሓትሙ ዘለዉ እዮም። ካልኣይ ናቶም ምኽትል ከዓ ሓደ ደንቆሮ ዝኾነ ደንቆሮ ናይ ዓለም ከዓ ዮሃንስ ዶ ዋላ መሓሪ ዮሃንስ ዶ ትብልዎ ኣላ ሓደ ደንቆሮ ሓደ ክኸውን ኣሎ እቲ መንእሰይ ሓደ ክኸውን ኣሎ። ሕዚ መንእሰይ ናይ ትግራይ ላይ ኤርትራ ከመይ ጌርካ ሓደ ትኸውን? ሃመማ ንህብን ሓደ ክኸውን ኣሎ ኢልካ ሕሰብ። መሓሪ ደንቆሮ ሃመማ ዝመልአ ሓንጎሉ ከመይ ገይሩ እዩ ሓደ ክትከውን? ጅግና እንድሕር ኮንካ ህዝቢ ኣምሓራ ሓውኻ እዩ። ኣነ ምን ኣምራይ ትግረ ወይ ሳሆታይ ወይ ብሌነታይ ሓወያታ ትግራዋይ ሓወይ ኮይና ኣይፈልጥን። ትግራዋይ ሓወይ ኮይና ኣይፈልጥን። ትግራዋይ ኤርትራዊ ኸ ንዓኹም ሓውኹም ኮይኑ ኣይፈልጥን። ስለዚ እቲ ስትራተጂ ወዮ ደኣ ዘይኮነሎም እምበር እዚ ኣግኣዝያን ዝበሃል መሰረቱ 39 ዓንቀጽ መበሊኦም ንህዝቢ ትግራይ ንህዝቢ ኤርትራ ደምሲስካ ነዛ ኣብኡ ዝነበረ መንግስቲ ከም ትሳቶም ዝብሎ ቀይርካ ንዕኦም ዝመስል ሰብ ጌርካ እዚ ኣምሓራን ኦሮሞን ቀቲልካ ሓሪድካ ጀኖሳይድ ፈጺምካ ክልተ ወደባት ዘለዋ ኮፍ ኢልካ ንኤርትራ ምምሕዳር እዩ ነይሩ። ደቂ ተባዕትዮ ካብ ወዲ 5 ዓመት ንታሕቲ ቀንጺልካ ደቂ ኣንስትዮ ኤርትራውያን ትወልደለን እሞ ጀጋኑ እንድየን ጀጋኑ ወልዳ እሞ ብኡ ገይሩ ዘርኢ ትግራይ ከዓ ንዘለኣለም ንጉስ ይኸውን። እዚ ፍልስፍና ናይ ሃመማ ማሕበር ለማኖ ትግራይ። እዚ ፍልስፍና እዚ ግን ነፍሲ ወከፍ ትግራዋይ ሓቂ መሲልዎ ስጋዕ ሕጂ ክጓዓዝ ጸኒሑ። ግን መምህር መምህር እዩ፣ ተምሃራይ ከዓ ተምሃራይ እዩ። ኣቦ ኣቦ እዩ፣ ውላድ ከዓ ውላድ እዩ። ንመምህርካ፣ ነቦ ታሪኽካ፣ ነቲ ዝመሃረካ ሰብ ክትከውን ቋንቋኻ ዘይትፈልጥ ነበርካ፣ ጨርቂ ለላታ ለይብላ ጋእማን ከይተምሃርኩም እኮ ኢኹም ፈሊጥካ። ህዝባዊ ግንባር ግን ሓያል እዩ፣ ጨርቂ ኣሲሩልኩም። ጨርቂ ለላታ ጨርቂ ለይብላ፣ ጨርቂ ለላታ ጨርቂ ለይብላ እንዳበለ እኮ ይማ ስጋብ ጃርበት ኪዱ ደፎ ናይ ሳሕል ስጋዕ ጃርበት ማለት ማለት ጨርቂ ለላታ ጨርቂ ለይብላ፣ ጨርቂ ለላታ ጨርቂ ለይብላ ከምኡ እንዳለ እኮ ዓሊሙ። ብተፈጥሮ ትግራዋይ ክፍጠር ከሎ ሓንጎሉ ድኹም፣ ካብ ክሰርሕ ክልምን። ወዲ 30 ዓመት ትግራዋይ ክሰርሕ ድሕሸካ ክትልምን ተልካ ክልምን እዩ ዝብለካ። ምክንያቱ እሱ ኦፊሻል ናቶም እዩ። ክውለድ ከሎ ትግራዋይ ስለ ማርያም እዩ ድብል፣ ስለ ኣቡነ ኣረጋዊ እዩ ድብል። እዚ ኸዓ ምስቲ መግዛእቲ ዝመፀ፣ ምስቲ መግዛእቲ ዝነበረ ኩሉ ግዜ እዚ ዓይነት ድኽነት ክመፅእ ባህሪ እዩ። ድሕሪ ስርዓት ናይ ትግራይ ከ እንታይ እንደልካ፣ ስርዓት ትግራይ ፍፁም ንስራሕ ዝበሃል ኣይኮነን፣ ንስርቂ ምሂርዎም። ቀዳሞት ሰረቕቲ ግን ንሳቶም እዮም። ንህዝቦም ረሲዖም ኣብ ናይ ውልቆም ረብሓ ኣትዮም ኣብ ነፈርቲ ክሰርቁ፣ ሓድሽ መፅሓፍቲ ሸይጦም፣ ሓድሽ ናይ ሓሶት መፅሓፍቲ፣ ታሪክ ናይ ትግራይ ዓቢ ቢሮ ከም ዝተሰርሐ፣ ወያነ ዓቢ ታሪክ ከም ዝሰርሐት፣ ሻዕብያ ታሪክ ከም ዘይብላ ደምሲስካ፣ እዚ እቲ ውድድር ነይሩ። እቲ ኮምፒቲሽን ምሳና እዚ ኩሉ ላዕልን ታሕትን ዝገበሮም ናይ ወያነ ታሪክ ላዕሊ ክትገብሮ፣ ናይ ኤርትራ ከዓ ከም ዘየለ ጌርካ ክትድምስሶ። ብሓሶት ዝተሓትመ መፅሓፍ ዝገዝኦ ሰብ ከማን የለን። መን ምውሎ እንተኢልኩም ዝረኣኹሞ ዳዊት እንተ ኩሊት ሸይጡ ድዩ፣ እንተ ሁማን ትራፊክን ሰሪሑ ድዩ፣ እንተ ገለ ዝኣከቦ ገንዘብ ሓራም እዩ፣ ብኦም ገይሩ እዩ ዘሕትመሎም። ናይ ሓሶት እዩ። ደንብቦ ግን ኣሎ የለን። ካብ መን ወፅእ? ካብ ትግራይ ኣይወፅእን። ፍፁም ኣይወፅእን ካብ ትግራይ። ካብ ትግራይ ወፂኡ መፅሓፍ ናይ ትግራዋይ ዘንብብ ዝኾነ ኢትዮጵያዊ የለ፣ ዝኾነ ኤርትራዊ የለ፣ ዝኾነ ኣፍሪቃዊ፣ ኣሜሪካዊ፣ ካናዳዊ የለን። እታ መፅሓፍ ኣብያ ኮለል ትብል ናይ ሓሶት እያ። እዚ ግን እንታይ እዮም ክገብሩ? ኩሉ ግዜ እንድሕር ሪኢኹሞ ናይ ሓሶት ታሪክ ንምስናድ ዝተዋፈሩ እሞ ኣብ ግዜ ገድሊ ሓንቲ መዓልቲ ሰኒዶም ናይ ተጋዳላይ ስእሊ የብሎም፣ ናይ ተጋዳላይ ታሪክ ዝወደቀሉን ዝተሰዋኣሉን የብሎም። ድሕሪ ናጽነት ነዞም ሓደስቲ ፍላስፋ ናይዚኦም ናይ ሓሶት ተባሂሎም፣ እዞም ክልተ ምሁራን ተባሂሎም፣ ኣማኸርቲ ተባሂሎም፣ ሃውስ ትበሃል ኣላ፣ ሃውስ ዝበሃል፣ ሃውስ ገለ ትበሃል ኣላ፣ ድሓን ትእቶ ሰኣ ኢንተርቪው ትገብረሎም። ኩሉ ናይ ሓሶት፣ ናይ ሓሶት፣ ናይ ሓሶት፣ ናይ ሓሶት፣ ናይ ሓሶት። እዚ ኩሉ እዚ ግን ንሕና ከም ኤርትራውያን ክንፈልጦ ወይ ንትግራዋይ ክነፍልጦ ንደሊ። እዚኦም ቀንዲ ቀንዲ ጸላእቶም ንመን እዮም እንድሕልኩም፣ ቀንዲ ጸላእቶም ንተጋሩ እዮም። ዝኾነ ትግራዋይ ከንብቦ ክእል፣ ዝኾነ ትግራዋይ ኣሊኻ ርአ፣ ቀዳሞት ጸላእትኻ መራሕትኻ እዮም። ኖን ካብ መራሕትና ትሰግሩ፣ ኣብ መራሕትና ከምዚኦም ሻዕብያ ዲክታተር እዮም፣ ሻዕብያ ከምዚኦም፣ ሻዕብያ ህዝቦም እዮም ዝሃንጹ። ደናቁር ከምዚ ከማኹም ናይ ሓሶት ፈላሲ ይሃንጹን እዮም። ሻዕብያ ነፍሲ ወከፍ ኤርትራዊ ኣብ ሓንጎሉ ሓያል ስነ ኣእምሮኣዊ ዝሃነጸ ውድብ እዩ። ሻዕብያ ንዓለም መምህራ እዩ። ትፈልጥዎ እንድሕር ደሊኹም፣ ዓለም ምስ ዓረትና ክትእጉዱና ከለኹም ከመይ ጌርና ስዒርናኩም? ኣሜሪካ ንዓኹም ትኣምን ነበረት፣ ገምጢልና ነቲ ታሪኽ ናባና ከም ትኣምን ዝገበርናዮ ንሕና ኢና። ሶቭየት ሕብረት ከምኡ። ስለዚ ንስኹም መጀመርያ ሰሪሕኹም ንክትክእሉ ንነብስኹም ዘይትነብሩ ሲ ብዛዕባ ናይ ፖለቲካ፣ ብዛዕባ ዲክታተር ሻዕብያ፣ ከም ሻዕብያ ወርቃዊ ታሪኽ ዘለዎ፣ ወርቃዊ ዝና ዘለዎ፣ ውሑዳት ሃገራት ነይረን ክኾና ክእላ፣ ክህልዋ ክእላ፣ ግን ንዓና ክመሳሰል ዝኽእል ብታሪኽ፣ ንዓና ክመሳሰል፣ ንመራሕትና ክመሳሰል ዝኽእል ብሓያል መሪሕነት፣ ብሓያል ኣመራርሓ ኣይትረኽቡን ኢኹም። ሻዕብያ ዲክታተር ኣይኮነን፣ ኣይትፈልጥዎን ኢኹም። ዲክታተር ስርዓት ትግራይ እዩ። ዲክታተር ስርዓት ዓድዋ እዩ። ንህዝቡ ረሲዑ ኣብ ኣዲስ ኣበባ ቪላታት እናሰረቐ፣ እናሓደረ፣ እናሓረደ፣ እናቐተለ፣ ንኦሮሞ ንብረቶም መሬቶም እናሸጠ ምስ ጸዓዱ ኮይኑ ዝነብር ዝነበረ ኣብ ምንዝርና ዓለም እዚ እቲ ዲክታተር ዝበሃል። ነፈርቲ ዝሰርቕ፣ ሄሊኮፕተራት ዝሰርቕ፣ ህዝቢ ትግራይ ብተመን ይንከስ፣ ብዝብኢ ብላዕ። ዝብኢ ዝበልዕ መን ድዩ? ቡዳታት እዮም ኩሎም እዞም ዓድዋ ድራማ። ውይ እንዳሉ ነንሕድሕድ እዮም ባልዑ። ሕጂ ከዓ እሞ እቲ ዝኸፍአ ኣሎ። ዝብኢ ከይበልዓኒ፣ ናይ እዝነይ ከይምንጥለኒ። ኣብ ትግራይ ከብዳ ሓቒፋ ትሓድር ኣላስ። ነዚኦም ሓደ ክልተ ኣብ ማስ ሜዳ ሪኢኹም ትግራይ ከምዚኣ፣ ትግራይ ከምዚኣ ትብሉ ኤርትራ ኮይትሉ። ከይትጋገዩ። ትግራይ ኣብቲ ዝኸፍአ ዝኸፍአ ዓዘቕቲ ናይ ጥሜት፣ ኣብቲ ዝኸፍአ ዝኸፍአ ዓመተ ምህረቱ ዝሓለፈ ስርናይ ንኣሜሪካን ካናዳን ዝስእነሉ ሰዓት በፂሑ ኣሎ። ኣሊኹም ረኣዩ። ትግራዋይ ዝጠፍኣሉን ዝባታተነሉን ብሰንኪ እዚኦም ስርዓት። ስጋብ ሕጂ እቲ ህዝቢ ዘየንብብ ከዓ ስለ ዘይተምሃረ። መራሕቲ መስለኹም፣ እዚኦም መራሕቲ ኣይኮኑን። እዚኦም ጉጅለ ሰረቕቲ እዮም። ጉጅለ ዓመፅቲ እዮም። ጉጅለ ማፍያ እዮም። ጉጅለ ኣመንዝራ እዮም። ስኽፍ ከይብለኩም ተጋሩ ኣብዚ። ኩሎም እዞም ናትኩም። እዚ መለስ 70 ዓመት ኢልኩም ተብዕሎ ሓደ ካብኦም ማፍያ ዝነበረ እዩ። ማፍያ ናይ ስርቂ፣ ናይ ኩሉ እሱ ዝነበረ እዩ። ንህዝቢ ትግራይ ረሲዑ ኣዲስ ኣበባ ሰፊሩ፣ እዚ ከምዚ ገይርልኩም፣ እንታይ ገይርልኩም? ዓይነይቲ ዲጋ ሰሪሕልኩም? ዓይነይቲ ምዕብልቲ ትግራይ ሃኒፁልኩም መለስ? 21 ዓመት ኮፍ ስልጣን ገይሩ እዩ። እንታይ ገይርልኩም ኮይኑ? ወላ ሓንቲ። ንደቁ ንሰበይቱን ከ ሚልዮናት ዶላራት ገዲፍልኩም ኮይኑ? እንታይ ገይርላ ንህዝቢ ትግራይ? ነታ ኣደ ዝብኢ ትብላዕ ኣላ፣ እንታይ ገይርላ መለስ? ስለዚ መራሒ ስለ ዘይትፈልጡ፣ ኩላኹም ተጋሩ ከዓ ኩሉ ግዜ ሓደ ፃዕዳ ክዳን ዝተኸድነ ሓላፊ መስለኩም፣ ቁሩብ ገንዘብ ዘለዎ ሓደ ምሁር መስለኩም። ኣብ ትግራይ ክትፈልጡ ካብዞም ኩሎም ምሁራት ትግራይ ዝበሃል ምሁር ትግራይ ዝበሃል የለን። ንዓኹም ዝቕሽሽኹም ወላ ሓደ የለን። ኩሉ ናይ ሓሶት እዩ። ናይ በዓል ፀሃየ ይኹን፣ ናይ በዓል ገለ፣ ናይ በዓል ገለ፣ ናይ በዓል ጀነራል ፃድቃን ደገለ ዶ፣ እዚ ኩሉ ገንዘብ፣ እዚ ገንዘብ ህዝቢ ትግራይ። ምኽንያቱ ብስምኩም ሸቂጦም ንህዝቢ ኣምሓራ ሓዊ ከም ዘይትልምኑ ገይሮምኹም። ብሰንኩም ምስ ህዝቢ ኦሮሞ ከምኡ፣ ምስ ህዝቢ ኤርትራ ከምኡ፣ ብገንዘብኩም ገይሮም ንህዝቢ ትግራይ ሓለፋ ይግብኦ እዩ። ሓለፋ ዝግብኦ እዩ ብኣፎም እዮም፣ ግን ሓለፋ ግን ኣይገብርልኩም። እንድሕር ኣድልይኩም፣ እንድሕር ኣለኩም፣ ንስኻትኩም ኢትዮጵያውያን ምዃንኩም እመኑ ቅድም። ምስ ትግራይ ወሊድና ተዋሊድና እዛ ትግራይ ትግርኛ ስጋዕ ባሕሪ ምላሽ ግዝኣት ሃፀይ መላኺ በጀካ ዝምታን ራስያን ዝኾነ ትግራዋይ ታሪክ ኣለኒ ዝብል ኣነ ማይ ክህቦ ፍቓደኛ እየ። ብሓፈሽኡ ግን ቀዳሞት ተሓተቲ ናይ ሓሶት መፅሓፍቲ እዚ ገብረ ኪዳን ትብልዎ ሰብኣይን እዚ ሙሉነህ ጨርቂ ትብልዎ ሰብኣይን እቶም ቀዳሞት ተሓተቲ እዮም እዚኦም። ንህዝቢ ትግራይ ኣብ ዕንክሊል የንብሮ ኣለዉ ናይ ሓሶት መፅሓፍቲ እንዳገበሩ። ዕንክሊል ከምዚ እንዳገበሩ ሓሶት እዩ። ሰላም ምስ መን እዩ? ምስ ህዝብን መንግስትን እዩ። መንግስቲ ህልዋ ድዩ ትግራይ? የብላን። ካበይ ድመፀ ትግራይ? ዓሻ ትግራዋይ ግን ህይወት ዘሎ እዩ ዝመስሎ። በጀካ ነዞም ደቂ ዓድዋ ዘየለዋ ገዛውቲ ኣብ ሓንቲ ሆቴል ርእዩ። ምኽንያቱ ትግራዋይ ዝፈልጥ ነይሩ ተትኾን ገይም እዩ ዘወር። ኣታ እንታይ እዩ ዝብል ሰብኣይ? እንታይ እዩ ገይም ኦቨር? ኣታ ንሕና እንታይ እዩ ግን ዝኽእል እዩ? ትግራዋይ ካብ ኣዲስ ኣበባ ከዝልቕ ከሎ ብሓንቲ መዓልትን ብሓንቲ ሰዓትን ግን ኣይፈለጣን ስጋዕ ሽዑ። ስለምንታይ? ንሱ ኣብ ካልእ ምንዝርናን ኣብ ካልእ ስርቅን ዝበታን እምበር ብዛዕባ መሪሕነት ሃገር፣ ብዛዕባ ፖለቲካ የለን። እንታይ ዳ? ብዛዕባ ክፍኣት ግብሪ ጥራይ። ብዛዕባ ስርቂ ከመይ ጌርካ ነንሕድሕድካ ምምንጣል፣ መን ሃብተመ፣ መን ሓለፈሉ። ብሃብቲ እዩ ኩሉ ስልጣን ኣብ ትግራይ። ኣተ ገብረ ዋሂድ ዶ፣ ኣተ ገብረ መስቀል ዶ፣ ኣተ ገለ ዶ፣ እዚኦም ናይ ዓድዋ ወሊዶም ተዋሊዶም እዮም። ብሰንኩ ገለገለ ከም ናይ በዓል ገብረ ኣስራት ገዲፎሞም ዝሃድሙ። ኣዮኻ፣ ኣዮኻ ትግራይ። እንታይ እዮም፣ እንታይ ሻዕብያ፣ ሻዕብያ እንታይ ዓቕሚ ኣለዋ? ዓድኻ ገዲፍካ ትኸይድ ዳ ብሰንኪ ሻዕብያ እምበር ብሰንኪ መን ድያ? ሻዕብያ ኣለዋ ንቢታ። ሻዕብያ ንመጀመርያ መን እዩ ሻዕብያ ኣይትፈልጡን። ህዝቢ ኤርትራ ሻዕብያ እዩ። ኩሉ ዋላ ዘይትፈልጥዎ እንተኾንኩም ህዝቢ ኤርትራ ሻዕብያ እዩ። ህዝቢ ኤርትራ ከዓ ንህቢ እዩ። ህዝቢ ትግራይ ከምዚ ትሪኦ ዘለኹም ብሰንክኹም ኣብ ሃመማ ተቐይሩ፣ ሃመማ ኮይኑ ከዓ ክነብር ዝገበርኩሞ። እታ ሃመማ ንገዛ ርእሲ ክባታተን ዝገበርኩሞ ንሳትኩም። ሕጂ ከዓ ኣብ ዕንቅል ዕንቅሊት ሓደ ሓደ ግዜ መንእሰያት ከምኡ ኢሎም ይዛረቡ። እዚ ሓደ ክንከውን ኣለና። ንግስነት ኣኽሱምን ናይ ኣዱሊስንስ ሓደ ምዃን እዩ። በበይነን ተፈልየን ኣይነብራን እየን። ዋ፣ ኣንታ ከም ትግራዋይ ድዕሾ የለን ኣብ ዓለም። ከም ትግራዋይ ኣእምሮኡ ዘይሓስብ የለን። ሃገር ግብፂ ዓረብ ትዛረብ፣ ሱዳን ዓረብ ትዛረብ፣ የመን ዓረብ ትዛረብ። እዚአን ግን ብዶባት ይራኸባ፣ ብመሰረቱ ግን ብሃገር ግን ኣይራኸባን። ቦርደር ግን ይራኸባ እየን። ንሳተን ነናተን ቋንቋ ግን ሓደ ዓይነት ቋንቋ እዩ ዘለወን፣ ሓደ ዓይነት ሃይማኖት ኣለዎ። ንሕናስ ብሃይማኖት ከማን ኣይንራኸብና። ሃይማኖት ናትና ፍቕሪ እዩ። ሃይማኖት ናትኩም ስርቂ እዩ። ታቦታት ትሰርቁ፣ ሞባእ ትሰርቁ፣ እንታይ ክትራኸቡ ብሃይማኖት ምሳና? ንሳተንስ ሓደ ዓይነት ሃይማኖት ከማን ኣለዎ። ስለዚ ኣብ ከምዚ ዓለም ምናልባት ንስኻትኩም ኮለል ክትብሉ ከለኹም፣ ንሕና ኤርትራውያን ክነቕልበሉ ዘለና ግን ሕጂ እቲ ቀዳማይ ታርጌት ዝጥቀምሉ ዘለዉ ኣብዚ ሓደ ትግራይ ትግርኛ ዝበሃል ናይ ኣጋኣዝያን ልክዕ ኣብኡ ፍልስፍና ኣትዮም ንህዝቢ ሓንጎል ብሬንወሽ ክገብሩ፣ ንህዝቢ ከታልሉ፣ ንህዝቢ ቁሩብ ሓንጎሉ ገለመታት ዝብሉ። ኖ፣ በዚ ዝሕፀብ ሓንጎል ኤርትራዊ እንተሎ ምናልባት ኣእምሮ ዝሰሓተ ወይ እውን ከምዚ ዝብለኩም ዘለኹ ሓደ ክልተ ዕሱብ ኣዲኡን ኣቦኡን ዝረገምዎ ኮለል ዝብል ስቕ ኢሉ ከምኡ ክህሉ ይኽእል። ነፍሲ ወከፍ ግን ከስምረሉ ዘለዎ በዛ ኣጋጣሚ ነፍሲ ወከፍ ኤርትራዊ ንሳቶም ሒዞሞ ዘለዉ ስትራተጂ ናበይ ገጾም እዮም ዝኸዱ? ሕጂ ኣብ ነንሕድሕድካ ብዛዕባ ናይ ዓድኻ ገለ ከምኡ ኣይኮነን። ሕጂ ኣብ ሶሻል ሚድያ ዋላ ክነቕልበሉ ኩሉ እዚ ናይ ትግራይ ስትራተጂ ሓዞ ነንሕድሕድካ ከዓ ክትመሃረሉ ኣለካ። እንታይ እዩ ዕላምኦም ተጋሩ? ተጋሩ ትማሊ እናተቐተልና፣ እናተሓረድና፣ እናተዘመትና ኣሕዋት ዘይኮኑስ ሕጂ ስለምንታይ ይብል? እዚ ፍልስፍና ናይ ዓጋመ እዩ። እዚ ዕንደራ ናይ ዓጋመ እዩ። እዚ ሸንኮለል ናይ ዓለም እዩ። እዚ ዕንክሊል እዩ። ኣእምሮኣ ዝሰሓተትን ክትጠፍእ ደለየትን ሓንጎልን ናይ ትግራይ እያ ከምኡ ትገብሮ። ሃመማ እኮ እንድሕር ዕምራ ሓፂራ እኮ ኣብ ጥቓ ውዑይ እዩ ከምዚ ገይሩ ዘሽከርክር። ዕምራ ዝሓፀረት ትግራወይቲ ኢኻ ከምዚ ትገብር ዘላ ሕጂ። ስለዚ ህዝቢ ትግራይ ፀላኢኡ ቅድም መራሕቲ እዮም ተማቕኡ ዘለዉ። መራሕቲ ኢሎም ናይ ዓድዋ እዮም። ሰረቕቲ ንሶም፣ ቀተልቲ ንሶም፣ ዝምድና ዘይብሉ ምስ ጎረበት ዝገብሮ ንሶም። ኣየዃናይና፣ ወዲ ሓወቡኡ ተዘይኮይኑ ትግራዋይ ኣየዃናይና ይብሉ። ቀታሊኡ ምዃኑ ሓንጎሉ ዝፈልጥ እንተሎ እዩ። ግን ሓንጎል ትግራዋይ ብሰንኪ መራሕቲ ናይ ትግራይ ስጋብ ሕጂ ሰላም ዘይረኸበ፣ ክሳብ ሕጂ ወላ ሓንቲ ነገር ዘይገበረ፣ ክሳብ ሕጂ ኣብ ዕንክሊል ዓለም ዘሎ፣ ክሳብ ሕጂ ኣብ ለመና ከይዱ ኣብ ትግራይ እቶም ኣብዚ ዘለኹም ኣብዚ ሶሻል ሚድያ ትዕግርግሩ ከይዱ ተጋሩ ከይዱ ኣብ ትግራይ ረኣይዎ ህዝቢ ትግራይ ሓንቲ መዓልቲ ምስኡ ደይትበልዑ ብጨና ብድኽነት መይቱ ኣሎ ህዝቢ ትግራይ። ሳሙና ዝበሃል ዘይፈልጥ ፈው ኢልካ ትኸይድ፣ ማይ ዝበሃል ዘይፈልጥ እዚ እቲ ህዝቢ ትግራይ ዘሎ። ነዚ ህዝቢ ትግራይ እዚ ገዲፍኩም ሲ ካልእ ናይ ትግራይ እዚ እኮ ብስሩ እዚ መንግስቲ ዝቕየር ኣለዎ፣ ሻዕብያ ከምዚኦም ዝገበሩ፣ ሻዕብያ መንነት ሰሪሖም። ንሕና ካብ ኦሪት ዘፍጥረት ኤሪትራዊ ዝብል መንነት ኣለና። ንኤሪትራዊ መንነት ከዓ ደምን ዓፅምን ከፊሉ ደምፆ ዝበ ዝደሎ እዩ። ኤሪትራ ናይ ትግርኛ ዝዛረቡ ከዓ ኣይኮነትን፣ ናይ ዓረብ ዝዛረቡ፣ ናይ ብሌን ዝዛረቡ፣ ናይ ናራ ዝዛረቡ፣ ናይ ሕዳረብ ዝዛረቡ፣ ናይ ብዳይዎት ዝዛረቡ እዩ። ኤሪትራ ትበሃል ሃገር ኣይትዓሽው፣ ኣይትጋገዩ ተጋሩ። ኩሉ ግዜ ኮለለለለለለለለ ኣይትበሉ። ኣነ ትግርኛ ኮይነ ዋላ ተፍቂደልኩም ንሕዳረባይን ትግራዋይን ሃመማን ቆማልን ሓንቲ ለይቲ ኣይሕድሮን እያ ኣብ ገዛ። ትፈልጥዎ ዘለኩም እንታይ ኣለኩም ከምሳና? ብቋንቋ ይንራኸብ ኢና። ንሕና ዓረብ ኢና ንዛረብ፣ ንሕና ብሌን ኢና ንዛረብ፣ ንሕና ሕዳረብ ኢና ንዛረብ። ናራ ሳሆ ብምንታይ ኢኹም ከምሳና ክትነብሩ? ንስኻትኩም ነታ ቋንቋ ናትኩም ኣጥፊእኹም ኣብ ኣምሓርኛ እንደምነሽ እንደምነሽ በሉ። ከይዱ ኣሕዋትኩም እዮም፣ ቋንቋ ኣሕዋትኩም እዩ፣ ባህሊ ኣሕዋትኩም እዩ። ብገርኩም ከይዱ ስርቂ ጎቦ፣ ስርቂ ነፋሪት፣ ስርቂ ቋንቋ፣ ስርቂ ባህሊ፣ ኣብ ስርቂ ኣብኩም ኢኹም ተዋፊሩ። ኣሸንዳ ድበሃል ኣሎ፣ ሸንዳ ናትና እዩ ኦሪጂን። ትግራዋይ ዋላ ሓንቲ ባህሊ ይብልካ፣ ካበይ ዝመፀ ሸንዳ ናትካ ይብልካ፣ ባህሊ ናትካ ይብልካ፣ ቋንቋ ናትካ ከማን እንታይ እዩ? ኣብ መፅሓፍ ኣይፀሓፍ ኣይንበብ ቋንቋ ትግራይ። እሱ ስለ ዘሕፈረኩም እዮም ገዲፍኩሞ ዘለኹም። ብቋንቋ ኣምሓርኛ ትፅሕፍ ዘለኹም ኣይሰርኒ፣ መእሰሪ የብሉ፣ ገለ የብሉ። ኩሉ እዚ ከዓ ሕጂ ነዚ ሓደ ሓደ ኣእምሮኡ ዝሰሓተ ሰብ ሓንጎሉ ክሕፀብ ተባሂሉ ትግራዋት እኮ ኣሕዋትና እዮም፣ ትግራዋት እኮ ኣሕዋትና እዮም ከምኡ ዝብልኹም ከዓ ተጋሩ እዮም እምበር ኤርትራዊ የለን። ግን ሓደ ክልተ ከዓ እንተለኹም ከምዚ ሓንጎልኩም ስንፍ ዝበለ ገጥ። መሰረታዊ ዓወት እንታይ እዩ? ኣብ ዕላማኻ ምፅናዕ እዩ። ህዝቢ ኤርትራ ከዓ ንመንነቱ ዋጋ ከፊሉ ደምፀ፣ ብዋጋ ዕዳጋ ናይ ማሕበር ለማኖ ትግራይ ዝብለል መንነት የብልናን። ዝኾነ መንነት ኤርትራዊ ደምን ዓፅምን ዘለዎ ከዓ ብሰንኪ መንነቱ ኣብ ልዕሊኡ ዝወረደ ግፍዒ ከዓ ክዝክር ኣለዎ። ዘክር 98፣ ዘክር ብሰንኪ መንነትካ ግፍዕን ኣደራዕን ዝምታን ራስያን ዝተኻየደልካ ኤርትራዊ መንነት ስለ ዘለካ እዩ። ናይ ኣቦታቶም ካ እዩ። ናይ በዓል ኣሉላ ዶ ናይ በዓል መለለኺ ዶ ገለ ድሎ ናቶም ኣቦታቶም ራስያ እዩ። ስለዚ ኣብ ዓዶም ከይድካ ኣብ ሰንከ መግዛእቲ ዝነበረ ካብኡ ብሰንኪ መንነቱ ዓፅምን ደምን መንነት ኤርትራዊ ስለ ዝኾነ እዩ ነዚ ኩሉ ግፍዕን ውርደትን ዝምታን ተኻይዱ። ስጋብ ሕጂ ከማን ነዚ ይቕሬታ ኢሎም ዘይመለሱስ ሕጂ ዕንክሊል ባድመ ናይና እያ፣ እዚኣ እባ ናይና እያ፣ ሓቲ እኮ ኢና ንሕና እንታይ ደፍሊ ኣለና፣ ንምንታይ ኢና ኸ ተዋጊእና፣ ንምንታይ ኢና ተዋጊእና ዳ ትግራዋይ ንዝምታ? ደይ መሬትካ ክዘምት፣ ደይ ገንዘብካ ክዘምት ትግራዋይ ንምንታይ ይዋጋእ? ዋላ ባዴላ ተለዓለ ክዘምት እዩ፣ ደይ ሓመዱ ክወስድ። ስለዚ ኣናፍራ ቆቋሕ ዘይፈልጥ ሲ ኣይሃዳናይን እሞ ዕንክላሎ ማሕበር ለማኖ ትግራይ 2019 ፓርት 2 በዚ ክዛዝም እየ። ስለምንታይ ኢና ኩሉ ግዜ ንሕና ግን ታርጌትና ኣብ ምንታይ ይገብር ኣሎ? ኣብ እግርኻ ዘሎ ተመን ቅድም። ተመን ህዝቢ ኤርትራ ትግራዋይ ጥራይ። ንፅልኢ ጥራሕ ኢለ ዘይኮንኩ ታሪኽካ ክብልል ክመፅእ፣ ታሪኽ ዘይብልካ ክትገብር፣ ነቲ ጅግና መንግስትኻ ዲክታተር ክብል፣ መን እዩ ዲክታተር እንደ ዲክታተር? ክብርን ሞሳን ዝግብኦ መሪሕነት ህዝባዊ ግንባር ንሓያላት ዘርዓደ፣ ሓሞቶም ዘፍሰሰ፣ ኣብ ኣራት ኪሎ ኮፍ ዘበለ፣ ካብ ኣራት ኪሎ ካብ ሓንቲ ሆቴል ኣብ ዓድዋ ዝመለሰ መሪሕነት ህዝባዊ ግንባር እዩ። እቶም ዓጋመ ቆፍቋፋ። ስለዚ ኮለል ኣይትበል ትግራዋይ፣ game is over። ዋላ ኣብ ሶሻል ሚድያ ሓሱ፣ ነቲ ዝሓሰኹሞ ብሓቂ ጌርና ከዓ ኣብ ገፅኩም በግ። ንሸይጣን እንታይ ኢኻ ተርእዮ? መስቀል። ንትግራዋይ እንታይ ኢኻ ተርእዮ? ሓቂ። ኣብ ገፁ ወላዓሉ፣ ድሕሪኡ ደኒኑ እዩ ዝኸይድ። ምሁር ትግራዋይ ኣሎ? የለን። ሓቀኛ መፅሓፍ ተሓትመ? የለን። ኣብ ኢትዮጵያ ሙሉእ ከማን መፅሓፍ ናይ ሓቂ ናይ ታሪክ ዝበሃል እዩ። ታሪክ ኣለዎ ኢትዮጵያዊ? የለን። ናይ ቀደም ሕንቅል ሕንቅሊተይ ጽውጽዋይ ኣምጺኻ ጤል ዝሓረዱ በጊዕ ዓደይ ኩስቶ ዝበሃል ጭማራ ዝነበሮም ንትግራይ ከምዚ ዝገበርዎም ንኤርትራ ባሕሪ ምላሽ ይብል ነይሩ። በቕለይ ዶ ፈረሰይ? ፈረስኩም በቕልኹም ክዘምት እምበር ኣብ ኤርትራ ክጋደል ኢሉ ኣይመጽእ፣ ሓወይ ኢሉ ከድሕን ኣይመጽእ፣ ንሓዉ ክቐትል ወይ ከዓ ክሓርድ ዝመጽእ ግን ነንሕድሕድኩም እኳ ብቡዳ ትቃተሉ። እቲ ሓደ ቡዳ፣ እቲ ሓደ ጠቢብ፣ እቲ ሓደ ለማን፣ እቲ ሓደ ሰራቒ። ሕጂ ከማን መዓኮርካ ሓሉ ትግራይ ተትርእዩ ስርቂ። ስቕ ኢለ ኣይኮንኩን። ሕጂ ሕጂ ሓቀኛ ምንጪ እየ ዝነግረኩም። ኣብ ትግራይ ከምዚ ኢሉ ሰብ ተሸቑሪሩ ይሓድር ኣሎ። ከም ጫካ ዱር ስርቂ፣ ምምንጣል፣ ብኽሳድካ ቴሌፎንካ ምሕራድ፣ ምቕታል። እዚ ካበይ ድመፀ እዩ? ካብ መምህሮም። እዚ ሕጂ ሞይቱ ኢሎም ዝበኽይሉ ዘለዉ ገለ መለ ናይ ሓሶት ሓዘን ደቂ ዓድዋ። ሕዘኖ ዘይኮነ እዚ ደኣ መሊስካ ብላዕሊ ሓዊ ትኣጉደሉ እምበር። ብዝኾነ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ከምቲ ልሙድ ኩሉ ግዜ ክብርን ሞሳን ነቶም ነዚ ሓቀኛ ታሪኽ ዘውረሱና ጀጋኑ ሰማእታትና። ስንኩላትና ምንኣስ ሰማእታትና እዮም። ንዖም እውን ክብሪ ሞሳን ሓበንን ዝሰማዓዮም። ክብርን ሞጎስን ከ ንመን? ነቲ ዘይጸዓድ፣ ነቲ ዘይሰዓር መሪሕነት ህዝባዊ ግንባር ንህዝቢ ኤርትራን ይኹን። ስለዚ ብሓንቲ ደርፊ ገይረ ክፋነወኩም ወይ ሃገራዊ መዝሙር ጽን ኢልኩም ዝሰማዕኩምኒ የመስግነኩም። ኦኬ እምበኣር፣ ኦኬ፣ ኦኬ፣ እስኪ በሉ። መቸም ናተይ ከምዚ ትፈልጥዎ እንታይ ከም ደጋብዘኩም ኣይትፈልጡን ኢኹም። እ? ስምዕዋ ኢኹም። ሎሚ እውን ኣብ መትከል ሓርነትና። ማእከል እሾኽ ቦቂልና ዕምባባ፣ ኣይንገደስ ብድንኳን ዘረባ። እታ ዓለም ደፋን እዩ ትሕብራ፣ ጽፍዒ ንስሪ ኣዕዊርዎ ንዓይኒ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ማእከል እሾኽ ቦቂልና ዕምባባ፣ ኣይንገደስ ብድንኳን ዘረባ። ዓሳም እንጀራ ንመን እሞ ጠቒሙ፣ ሪሙ ዝሸጠ ኣበይ ተኸቢሩ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ላሊላላ። ላሊላላ። ሰርቢ ቅብኣት ናብቲ ናበ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበታት ክንቅይሮ ሜዳ፣ ጸድፍታቶም ክንገብረሉ ኹዳ። ንኺድ ጥራይ በቲ ቋንቋ ግብሪ፣ ውዲታቶም መኺኑ ክበሊ። ንኺድ ደኣ ደቂ ኤረ፣ ትማሊ እኳ ነይሩ ዝመረረ፣ ዓዲ ጸጋ ምድረ ወርቂ። ንኺድ ጥራይ ምሳና ያ ሓቂ። ኣፋት ዓመት ዓመት ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ኣፋት ዓመት ዓመት ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ሕማሙ ካብ ደገሰ እቲ ደመኛ፣ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይቅጽል ጉዕዞ ታሪኽና፣ ሰንኩ ዶ ኣይኮነን ዛርዩ ደምና። ነይርዎ ዓቕሚ። ኣጆና ደቂ ኤሪትራ ብዕራይ ናብ ዘበለ የብል ዕርፊ የጽንዕ ቅልጽምና። ማእከል እሾኽ ቦቒልና ዕምባባ ኣይንገደስ ብድኳን ዘረባ። እታ ዓለም ደፋንዮ ትዕብራ ጽፍዒ ምስሊ ኣዕዊርዎ ንዓይ። ነኺድ ነኺድ ንፍጠር ዓለምና ነኺድ ነኺድ ብርሃን ይቕድሜና። ሰርቢ ክብኣት ናብቲ ናብ ልምዓት ነቲ ዕረ ናብቲ ዝመከረ ዓቐበቶም ክንቅይሮ ሜዳ ጸድፍታቶም ክንገብረሉ ኹዳ። ንኺድ ጥራይ በቲ ቋንቋ ገብሪ ውዲታቶም መኺኑ ክበሊ። ንኺድ ደኣ ደቂ ኤረ ትማሊ እኳ ነይሩ ዝመረረ ዓዲ ጸጋ ምድረ ወርቂ ጥራይ ምሳና እያ ሓቂ። ኣፋትል ዓመፅ ዓመፅ ይጠናነጉ ሓሶት ጠኒሶም ሓሶት ክፋእ ይውለዱ። ኣፋትል ዓመፅ ዓመፅ ይጠናነጉ ሓሶት ጠኒሶም ሓሶት ክፋእ ይውለዱ። ሕማሙ ካብ ደገሰ እቲ ደመኛ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይቀጽል ጉዕዞ ታሪኽና ሰንኩ ዶ ኣይኮነን ዛሪቡ ደምና። ወሪድዎ ዝቐዳሚ ተጎርቢሱ እንድዩ ዓሚ መዓስ ከ ነይርዎ ዓቕሚ። ኣጆና ደቂ ኤሪትራ ብዕራይ ናብ ዘበለ የብል ዕርፊ የጽንዕ ቅልጽምና። ንኺድ ንኺድ ጻዕዳ መከቴና ንኺድ ንኺድ መጻኢና ንኺድ ንኺድ ንፈራ ዓለምና ንኺድ ንኺድ ብርሃን እዩ ቅድሜና ጎላጉልና ስቡሕ ሽዕበት ምድሪ ባሕሪ ኣይ ማዕከን እቶት ባንዴራና ኣብ ሰማይና እዛ ዓለም ደባኒ ሕብሪ ብምንኳር ነስሪ ዓዊራ ዓይና ንኺድ ንኺድ ንፍጠር ዓለምና ድሙቕ እዩ ዘሎ ብርሃን ቅድሜና። ንኺድ ንኺድ ጻዕዳ መከቴና ንኺድ ንኺድ መጻኢና ንኺድ ንኺድ ንፈራ ዓለምና ንኺድ ንኺድ ብርሃን እዩ ቅድሜና ጎላጉልና ስቡሕ ሽዕበት ምድሪ ባሕሪ ኣይ ማዕከን እቶት ባንዴራና ኣብ ሰማይና። ሎሚ ሎሚ እቲ ደመኛ ባዕሉ ኸሳሲ ካብ ኮነ ዳኛ ንኺድ ንኺድ ንፍጠር ዓለምና ድሙቕ እዩ ዘሎ ብርሃን ቅድሜና። መስዋዕታ ብሓርነት ተደምሲሱ። ብሓርነት ተደቢሱ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ናጽነት ከምዘይውዕል ንምንካን ልምዓት ዝተገ-፣ ኤርትራ፣